بابي شمي خيوم نطوم زفكرو أحفرهم صلامة كيتك أبرهان زولعك هنن صلاح تخاح فرهم كم سلطة أحفرهم هاي أكبر أحفرهم هاي أبن زفر أحفرهم بصحهم كما ميرهم أطوار تخمرو نسيل ومليرو فطرتهم زسارو أحفرهم موني تخالي لأختهم يحزنو لك تسحرتهم وجو يكدنو محلا ميكت سانتا زحابيو سلكي عالمفترين سيطا زساسيو عمز مغنتهم دهريت النعماتا سائرهم شنيحا مافينا سحاتا سلام تخطاتل تنايز چانل كميت خونو تبوكت كونو ناي وترو تمليت نايو كم وترو لو موين اگر داست نتزلو ووم زينات هات كب بدرج عالم بدرج عزوبا كم دما بغط ابا ببولوتيكا بخول مدهي كنركن فتنينا عالمنا بغول تفاب تلوا وطولو زالا قزي ابزوانزي حدش ترئيو تات كنرجا ميرنا لنا درو اب كبابي اسرائيل مبال كالاي دي سالسا قزيا اب يمن في تيرترا አፍሉይ በፍሉያት ነፈርት መጽያ መጥቃት ከም ዘፈጸመት ስለዚህ ትኩይናት አማካላይ ምብራቅ ዘሎ ናበይ ጎት ዩዲብ ከም ዘሎ ክርዳና መንታን በአለም ደረጃ ወንት ምስሐሐብ አብ መንቁ ኃይለታት ዘሎ ካል መልከን ሐዘይ ዝኸይ ዘሎ ለሁሉ ድማ አብ ድህሪት ዛባ አብ ኤርትራ ዝግበር ዘሎ ጉዕዞ ልማት ጎን ጎን ናይ ተመኸተ ክንረከም ፍትኒና ስለዚ ስፍሕ ዝኾላ ዝበላ ርስቲ ክልወና መጀመሪያ ግን በታሪክ ክንጀምርና ቁርብት ላይ ነዚ ሕጂ ዘለናዮ ክገልፁልና ዝኽእሉ ስኮላርስ ካብኦም ክንሰምዕ ክንክል ኣለና ላይክ ምግባር ሰፖርት ምግባር ነዚ ቻነል ምድጋፍ ናይ ኩልና ስራሕ እዩ 40 years later, that's where we are. And you know, that was in the period in which... እንታይ ይብላሎ እዚ ኤሮፓው ስኮላር ገለ ካፕቶም ተባዓት ምሁራት ናይ ኤሮፓ እዚ ኣብ ቅድሚ 30 ዓመት ዝሑል ኩናት ክወድቕ ከሎ ዝጓሓፍናዮ ኣተሓሳስባ ዘጥፋዕናዮ ኣተሓሳስባ ሎሚ ኣኣቦቱ ናብ ኤሮፓ ክድይብ ንሪኦ ኣለና መርኣያናቱ ጀርመን ምስ ኣሜሪካ ነቲ ኣብ ግዜ ዝሑል ኩናት ቅድሚ ምውዳ ናይ ዝሑል ኩናት ሓደገኛ እዩ ተባሂለን ኣሜሪካን ሕብረ ሶቪየትን ተረዳድየን ዝኣገዶ ናይ ኣፅዋር ናይ ኒኩለራዊ ወይ እውን ዓበይቲ ኣፅዋራት ናብ ኤሮጳ ምስዳት ከምኡ ድማ ሕብረ ሶቪየት ናብ ኩባ ምስዳት እቲ ቀደም ሰጊርናዮ ዝነበርና ንድሕሪ ተመሊስና ሎሚ ናበይ ንመፅእ ኣለና ኢሉ ኣብቲ ናይ ቀደም ሽግር ኣብቲ ናይ ቀደም ምትፍናን ንኣቱ ኣለና ስለዚ ኣብዚ ቻነል ብዙሕ ግዜ ዓለምና ናብ ናይ ሓይሊ ዓለም እያ ትቕየር ዘላ ክንብል ከለና ካብ ዜሮ ዝተበገሰ ንምግናን ወይ እውን ንፖሎኒ ናይ ሚድያ ሃልክ ከይመስለኩም ብኩሉ መንገዲ ዝረአ ነገር ካብቲ ዝረአ ዘሎ እውን ከምቲ ዝድለ ክንገልፆ ዩ ንክእልና ደለና Every important Western leader went over to Gorbachev in Moscow, the last president of Soviet Union, and promised him that the West would not take advantage of the weakness and the falling apart of the Soviet Union. We will not expand NATO one inch. እንታይስ ይብላሎ ጥልመት ናይ ምዕራባዊ ዓለም እዩ ፅቡቅ ገይሩ ዝገልፅ ጎርባቾቭ ዝበሃል ፕሬዚደንት ናይ ሕብረ ሶቪየት ዝነበረ ነታ ሕብረ ሶቪየት ዘውደቓ ከምትእለ ዝገበራ እሱ ድማ ምስቶም ምስ ኣሜሪካ ዝነበረ ምስሓሓብ ንምቁራፅ ንዓለምና ድማ ሰላም ንምፍጣር እዛ ሕብረ ሶቪየት ትበሃል ትበተን ምስተባህለ እንታይ ኢሎም ይሕሎምሉ ይብላሎ ዓላትዮምሉ ብፍፁም ነቲ ድኽመት ናይ ሕብረ ሶቪየት ተተኪሞም ኣሜሪካ ይኹን ኤሮፓ ካሲዎ ከም ዘይኮኑን ኢዶም ክእትውሉ ከም ዘይኮኑን ኩሉ እቲ ዝብልዎ ግን ሓሶት ከም ዝኾነ ራሽያ ኣብዝ ሓለፈ 34 ዓመት ድ 33 ዓመት ድሕሪ እቲ ምውዳቕ ናይ ሕብረ ሶቪየት ተመሊሳ ትቕጥዑ ትኾነ ዘላ ሕጂ ይርድኦም ኣሎ ክሳዕ ክንደይ ከም ዝነበረ ሕጂ ካብ ኣፍ ስምዕዎ እቲ ቃል ዝኣትውካ ሎሚ ሎሚ ፅንሒ ኢለካ ክበኩም ኣርቲክል እቲ ቃል እቲ መብፅዓ ምጥላም ወይ እውን ንዘየ ኣለኩም ዘሎ ጌርካ ምጥቃዕ ንፖለቲካ ክሳዕ ክንደይ ከም ዝጥቀምሉ and has cheated them ever since. Whether I think we have a new Cold War. Yes, I do. And it's much worse than the old one because there's no communication between Russia and the West. Totally. Russia is cancelled. Putin is cancelled. Westerners cannot read the basic, the main Russian media, such as Russia Today.
We don't even have so much freedom and so much self-confidence that we allow our citizens to read how ናይ ብሓቂ እዩ ተሪር ዘረባ እዚ ኣብ ምዕራባዊ ዓለም ኮይንካ ክትሪዮ ከለኻ እዚ ሕጂ በፂሕናዮ ዘለና ደረጃ እዩ ዝብል ዘሎ ካብቲ ቅድሚ ሕጂ ዝነበረ ናይ ኒኩለራዊ ምትፍናን ብፍላይ ኣብ መፋርቅ ስሳታት ዝነበረ ኣብ መንጎ ናይ ኩባ ሚሳይል ክራይሲስ ዝበሃል ሕብረ ሶቪየት ናብ ኩባ ኒኩለራዊ ኣፅዋር ክትእቱ ምስ ደለየት ሽዑ ተፈጢሩ ዝነበረ ዓበ ምትፍናን ናይ ኒኩለር ዝነበረ ሽዑ ቀሊል ነይሩ ኢሉ ምክንያቱ ሽዑ ሕብረ ሶቪየትን ኣሜሪካን ይዘራረቡ ነይሮም ለባማት መራሕትዮም ነይሮም ሽዑ ይወዳደሩን ይፃልኡን እዮም ነይሮም ግን ይዘራረቡ ከዓ ነይሮም እንተደይ ተዘራሪብካ ሓደጋ ከጋጥም ስለዝኽእል ሎሚ ግን ይብላ ኣሎ ራሽያ ቭላድሚር ፑቲን ራሽያ ብምሉ ብሎክት ኮይኑ እዩ ካንስልት ኮይኑ ኢሉ ዘረቦም ክስማዕ የብሉን መራሕቲ ናይ ኤሮጳ ይኹን ኣሜሪካ ክሰምዖ ይደልዩን እዮም ህዝቢ ንከይሰምዖ ድማ ክዓፅዎ ጀሚሮም ኣለዎ ኢሉ ዳትስ ዋይ ራሽያ ቱደይ ትብል ኣርቲ ዝበሃል ብሎክ ዝገብርዎ ዘለዉ ኤግዛክት ኢልኩም እዩ ዝብል ዘሎ ሎሚ በፂሕናዮ ዘለና ኣዝና ንድሕሪት ና ተመሊስና ዘለና ጥራይ ደይኮነ ኣብቲ ወታደራዊ ዓቕሚ ናይ ሃገራት ሰማይ ደ ይብሉ ዘሎ ክሳዕ ክንደይ ነድሕሪት ዝተመለሰ ኣተሓሳስባ ኣብ መርሕነት ነጊሶ ከም ዘሎ ተስፋ ንገብር ኣብዘን ዝመፃ ዘለ 6 ሶሙናት ዝኮነ ኣብ ናይ ኣሜሪካ ምርጫ እዚ ነገር እዚ መኸተምታ ክረክበሉ እተንተሪፈን ዘለዋ 6 ሶሙን ንባዕለ እውን ሪስክ ኣለዎ ኣብዚ ውሽጢ እዘን 6 ሶሙን እንታይ ክገብሩ ይኽእሉ ይደኖ ነታ ካማል ሃሪስ ብየማንን ፀጋም እናሸልበቡ ንቅድሚት ከምፅዋ ኩሉ ዓይነት ፕሮፓጋንዳ እዮም ዝገብሩ ዘለዉ ሜይቢ ኣብቲ ምርጫ እንታይ ክገብሩ እዮም ይደኖ ኣነ እኳ ኣብቲ ምርጫ ናቶም ብፍፁም እምነት የብለይን እንዴ ግን ንኣነ እምነት ሃሊና ይሃልኒ ትርጉም የብሉን ኣሜሪካ ስለዘይቅመጥ እምበር ናይ ኣሜሪካ ምርጫ ምስቲ ዘሎ ገንዘብ ምስቲ ዘሎ ርብሓ ምስቲ ዘሎ ፖለቲካዊ ኣካይዳ ክትሪዮ ከለካ ብወረቀት ናይ ተራ ሰባት ምርጫ ናይቶም ቢልዮናት ዝክዕብቱ ዘለዉ ተራ ሰብ ኣብ ሓደ ሜክዶናልድ ዝሰርሕ ብዘእተዎ ወረቀት እኩብ ናቶም ረብሓ ናቶም ክኸስሩ ከም ዘይደልዩ ፍሉጥ እዩ ኩሉ ዘድሊ ዋጋ ክከፍልሉ ድልዋት ክኾኑ ከም ዝኽእሉ ምክንያቱ ሓደ ዓብይ ሓይሊ ረብሓናቱ ክኸስርን ሓደ ተራሰብን ከተወዳድሮ ይትኽእል ኒኻ ስለዚ እቲ ዲሞክራሲ ምርጫ ገለ ዝበሃል እቶም ኣሜሪካ ዘለኹም በር ኣነ እኳ ብዙሕ እቲ ናይ ኣሜሪካ ምርጫ ብዙሕ ዝኣምኖ ነገር ኣይኮነን ትኽክለኛ ንህዝቢ ዘገልግሉ መረፅቲ እቲ ዲሞክራሲ ሰሪዑ ንህዝቢ የገልግል ገለ ድሕሪልካ እቲ ናይ ኣሜሪካ ብዙሕ መጎት ክተምፅእ ኣለካ ክኣምነካ እተኮይነ ቀደም ነይሩ ክትብለን ትኽእል ኢኻ ቀደም ነይሩ ቴልካን የስ ክኣምነካ ይኽእል እየ ቢካስ እዚ ኩሉ ሲቪላይዜሽን ኣብ ሰሜን ኣሜሪካ ዘጋጠመ ኣሜሪካ ፅቡቅ ኣካይዳ ስለዝነበሮም እዩ ዝሓለፈ 24 ዓመታት ዝርአ ዘሎ እዚ ሕጂ ንሪዮ ዘለና ኣብዝሓለፈ 4 ዓመት ንሪዮ ዘለና ኣካይዳ ኣብ ግምድምታዊ ግን እዚ ዓይነት ዲሞክራሲ እዩ ነዚ ንዓለምና ዘድሊ እንድሕሪልካዮ ዝኾነ ይኹን ሰብ ክኣምነካ ይክእልኒ ዝኾነ ይኹን ሰብ ድማ ናይ ኣሜሪካ ዲሞክራሲ ኣብ ዓደይ ክእቱ እየ ዝብል ክህሉ ይኽእል ኢለ ኣይኣምን እየ ስለምንታይ እዚ ሕጂ ዘለዎ መልክዕ ናይ ዲሞክራሲ ብገንዘብ ዝተገፁ ፖለቲከኛታት ቢልዮነራት ከም ድልየቶም ዝገብርዎት ፖለቲካ ተራ ሰብ ግን ሰሪሑ ክልተ ዳብል ሽፍቲ ሰሪሑ እውን ክኾነሉ ዘይክእል መናብሮ እንተብኻኻ እንተተዛረብካ እውን ለውጡ ዘየለ እንተኮይኑ ከምዚ ዓይነት ዲሞክራሲ ሰብ ኣይደልን እዩ ሰብ ማዕር ኣሜሪካ ብዙሕ ግዜ ማዕርነት ፍትሒ ከምዚ ፍሪደም ፍሪ ኮንካ ሓሳባትካ ንክትገልፅ ገለገለ ዝብል ኣተሓሳስባ ብዙሕ ኢካ ትሰምዖ ኣብ ተግባር ግን እንታይ ማለት እዩ ናፅነት ክትብልካ ኣለካ ሓደ ሰብ ኣብዚ ድሓን ፅንሂለ ከርእየኩም ሓሲበ ነረ ግን ሓንቲ ቪድዮ ኣብዚ ኣክበኩም እየ ካብ ቻይና ዝገበራ ሰብ እየ ኣሜሪካዊ እሱ How safe is China at night? I'm here in Guizhou province and we're in the capital city of Guiyang. Let's go. Families just having a stroll. Couples. እንታይ እዩ እስከ ሓንቲ ስነ መጎት ፕሩፍ ክገብር ከይዱ እዚ ጋዜጠኛ እዚ ቭሎገር ማለት እዩ ኣሜሪካ ብዙሓት ፈሎወርስ ናቱ እንግሊዝ ተዛረብቲ ኣሜሪካውያን ኤሮጳውያን ስለዝኮኑ ሓሶት ኣይተምፃልና ፕሮፓጋንዳ ናይ ቻይና ምክንያቱ ቻይና ገበን የብላን ገለገለይ ትበለና ለይቲ ብለይቲ ዝፍፀምቲ ገበናት ኣኪድ ለይቲ ክፈጥነ ኢሎም ንዖም ፕሩፍ ክገብር ኢሉ ለይቲ ዝኸይድ ዘሎ ብሓፈሻ ግን እንታይ ኢሉ ኣብ ዓለም ፍሪደም ዝበሃል እንታይ እዩ ንዝብል እዩ ኣብዚኣ ኣይዶኖ ብዛ ፊድያ ቤ ክረክባ ክእል ኣብታ ቦታ ኮይኑ ዲፊኒሽን ሓንቲ ዝባ ንሕና ኣብ ኤርትራ ኮይና ክንዛረበላ ንክእል single dogs walking around lonely and crying families taking photos with their little kiddos and relaxing in this quite lovely area I must say people not having to worry not only about their safety but not having to worry about things like pickpockets in the UK at the moment we've got a serious problem with petty crime you can't even hold your phone out for 1 second or it'll just be stolen straight from your hands it's crazy Thank you.
Sure. And meanwhile, in America, it looks like this. Also notice something else. Not one single shred of litter. እጅንታይ ዝብል ኣይረኸብ ኳን ኣለኹ እታ ሰግመንቲ ግን እንታይ ይብል ንኹሉ እናርኣየ ከለኹ ነዚ እናርኹም ምፀናሕኩም እያ ዘረባ ትርጉም ትገብር ፍሪደም ዝበሃል እንታይ እዩ ይብል ኣብ ገለ ፖይንት ፍሪደም ዝበሃል ካብ ገዛካ ወፂኻ ናብ ዝደለካዮ ቦታ ኬትካ ከይተሰከፍካ ከይፍራሕካ ክጭወ ዲኻ ክስረቕ ዲኻ ክትርሸን ዲኻ ክትቀተል ዲኻ ከይፈለጥካ ስራሕካ ሰሪሕካ ምምላስ እዩ ይብል ኣሎ እዚኣ እታ ፍሪደም ትበሃል እጂ እዚኣ ገምጥልዋ ኣብ ኤርትራ እንታይ እዩ መናሃብሮ ሰብ መብዛሕቲ ግዜ ካብ ገዝኡ ወፅኡ ክስረቅ እየ ክዝመት እየ ገንዘበይ ክወስዱ ክብሉ ክቀትሉን እዮም ዝብል ሓሳብ የብሉን ስለዚ እቲ ህዝቢ ሰላም ኣለዎ ሰላም ኣለዎ ቻይና ድማ ክንዲ ማዕርክ ምንታይ ሓሳብካ ክትገልፅ ኣይትኽእልኒ ኢኻ ንመንግስቲ ክፀርፍ ኣይትኽእልኒ ኢኻ ንሃይማኖታት ክፀርፍ ኣይትኽእልኒ ኢኻ እወ ክፀርፍ ኣይትኽእልኒ ኢኻ ተፀሪፍካ ክትስሕና ክትገብር ትፀርፍ ዋ እዚ ብዚ ምዕራባዊ ዓለም ንሪኦ ዘለና ፍሪ ፕረስ ተባሂሉ መዓልታዊ ሓንሳብ ደይብካ ንኩናማ ክትፀርፍ ትውዕል ካል መዓልቲ ንትግሪ ክትፀርፍ ትውዕል ካል መዓልቲ ንትግርኛ ክትፀርፍ ትውዕል ካል መዓልቲ ኣበውራጃ ክትፀርፍ ትውዕል እዚ ናፅነት ክቁፀር ማለት ድዩ ናፅነት ናይ ሓሳብ እዩ ኖ እዚ ናፅነት ኣይኮነ እዚ ዕብዳን እዩ ዝበሃል መክትእ ድማ ክግበረሉ ይግባእ ኣብ ገዛካ ነፍሱ ኣከፍ ሰብ ኣብ ገዝኡ ይብለኩም ኣለኹ መልሓሱ ከፊቱ ሕማቕቲ ተዛሪቡ ኣቦ ይሰሃሎ ወይ ኣድዩ ይሰሃሎ ኣብ ሕብረተሰብና ስለምንታይ ሕማቕ ተግባር ፅያፍ ስለ ዝኮነ ፅያፍ ምዃኑ ድማ ፅያፍ ጥራይ ኣይኮኑ ዝብሉካ ከምኡ እንተልካ እንታይ ከም ዘጋጥመ ካውን የርዩካ ኣብዚ ግን ይ ፍሪደም ኦፍ ስፒች ተባሂሉ ፍሪ ሰብ ድሌየቱ ክዛረብ ክልዕሉ ከፍ ኢሉ ምሉ መዓልቲ ክፀርፍን ከዋርድን ውዕል ኣሎ ቁም ነገር እዩ ካ ዝቁፅር ነዚ ከም ፍሪደም ትቆፅሮ ንኣብነት ኣሜሪካ ማለት እዩ ንሕና ላንዶ ፍሪ እዮም ዝብሉ ንሕና ፍሪና እዮም ዝብሉ ኣብ ኣሜሪካ ኣብ ዝበዝሒ ቦታታት ከም ድሌየትካ ተረጋጊካ ከይድ ኣይትኽእልኒ ኢኻ ክሰርቁካ ዝደለዩ ነቲ ትደለይዎ ነገር ተዘይረኪቦም ንዓኻ ክርሽኑካ ክእሉ እዮም ና ፕሮቭ ሚ ሮንግ ሓሲኻ ወይ ተጋጊኻ በሉኒ ኣብ ኣሜሪካ የለኒ ዘይ ትበሉኒ ኣብ ስዊስ ኣብሶሉት ወ ፍሪ ኣብሶሉት እየ ዝብለኩም ሰዓት ሓደ ናይ ለይቲ ሰዓት ሓደ ወላ ሰዓት ክልተ ናይ ለይቲ ቦርሳካ ንጠልጢልካ ባስ ስለዘየየለ ንኣብነት ታክሲ ከይመፀካ ተደሊካ ኣብቲ መይን ኣነ ብዝቕመጠሉ ከተማ እየ ዝነግረኩም ዘለኹ ለይቲ ሰዓት ኣርባዕተ ድዩ ሰዓት ክልተ ድዩ ሰዓት ሓደ እደ ዘማተር ቦርሳካ ሒዝካ ሓደ ኪሎሜትር ኬትካ ኣብታ ናይ 24 ሰዓት ትኸይድ ባስ ዘላቶ ኬትካ ካብኡ ባስ ወሲድካ ናይ ኤርፖርት ትኸደሉ ከተማ እዮ ዘለኹዋኒ ፍሪደም ክበሃል ከሎ ኢን ሪያሊቲ ደይ ሃቭ ዲስ ፍሪደም ኣብዚ ክስረቀየ ክኽተርየ ገለ መለ ከምዚ ክብል ከለካ ክልተ ዓመት ኣይኮንኩም ገይረ 15 ዓመት ገይረ ኣለኹ ኣዚ ኣይ ኖ እቲ ዝነግሮ ዘለኹ ትዛረበ ዘለኹ ሰይቲ ኣለኹ እንታይ ንክብለኩም ኢለ እቲ ኣብሶሉት ፍሪደም ከለካ ንዘይብል እቶም ዘይብሎም ፍሪደም ከም ዘለዎም ኮይኖም ነቲ ዘይብልካ ክእምሩካ ነቲ ዘለካስ ከምዚ የብልካ ክእምሩካ ኣይተፍቅድ ማለት እዩ ሕብረተሰብና ሰይፍቲ ኣለዎ ሰይፍቲ ድማ ውሕስነት ማለት ድማ ሓደ ካብቲ ናፅነትካ ንኸተስተማቅር ዘድልየካ እዩ ኣብ ገዛካ ተሓቢእካ መፍትሕ ልከቶ ዓፂኢካ ብኣፍካ በረምራዕ ክትብል ውዒልካ ፍሪደም ኣለኒ ክትብል ኣይትኽእልኒ ኢኻ ካብ ገዛካ ወፂኢካ ናብ ዝደለካየ ቦታ ከይተሰከፍካ ክትከይ ትኽእል ዶ እዩ እቲ ፍሪደም ሓደ ስለዚ እዚ ኣለና እቲ ዘረባ ድማ መክትእ ትገብረሉ ዕላማ ብዘሎ ንኣብነት ቁርብትለይ ግዜ ወሲድ ኣለኹ ኣብዚ ንመለስ ማብታ ዘረባናቱ And by the way, it's a violation of human rights. We are preventing that human right in the Western world that says that we are champions of human rights. So the long story short here is, we ran into a new Cold War thanks to NATO's expansion against the promises NATO's lead. እንታይ ዝብል ዘሎ እቲ ፍሪደም ኦፍ ስፒች ዝበሃል ብመሰረቱ ኣብዚ ምዕራባዊ ዓለም እናኸሰርናዮ ንኸይድ ኣለና ስለምንታይ ንህዝቦም ስለዘይኣምንዎ ዘለዉ ነቲ ፍሪደም ኦፍ ስፒች ጥራይ ዘይኮን ንክትዛረብ ዘይኮንካስ እንታይ ክትሰምዓ ኣለካ ሴንሰርሽፕ ዝበሃል ላዕሊ እዩ ዘሎ ሎሚ እንታይ ክትሰምዓ ኣለካ እቲ ንሳቶም ዝደልዩልካ ክሰምዖ ዘለካ ንዑ ጥራይ ክሰምዕ እዮም ዘልዩካ ባይ ዘ ወይ እቲ ትሪክ እንታይ ነራ እታ ገይም ናቶም ብዙሕ ቻነላት ኣለዋ ዝዓዲ ንኣብነት ኣሜሪካ ቲቪ መዓት ቻነላት ኩሎም ግን ሓደ እዮም ዝዛረቡ ኩላቶም ሓደ ዘረባ እዩ ዝዛረብ እዚኣ እታ ገይም ዝተፃወትላ መዓት ሚድያታት እኮ እዩ ዘለዎም እዩ ዝበሃል ኩላቶም ግን እንታይ ይዛረቡ ተመሳሳሊ ኮቪድ መፅኡ ኩላቶም ኮቪድ ገዛካ ክትዕፅ ኣለካ መድሃኒት ንትመፀ ቫክሲን ክትወስድ ኣለካ ኢሎም ኩሎም ተዲኹም ኣለኹም እዚ ብዙሕ ሚድያታት ኣለና ክትብል ትኽእል ኣብቲ መሰረታዊ ነጥቢ ክኸውን ከሎ ፍልልይ ሓሳብ የለን ነቶም ካብኡ ፍልይ ዝበለ ሓሳብ ዝነበሩ ድማ ብሎግ ገይሮሞ ኩናት ናይ ዩክሬን መፅኡ ኩላ ምስ ዩክሬን ኮይና ፑቲን ሰይጣን እዩ ቀደም ብዛዕባ ፑቲን ብዙሕ ፅቡቅ እዮም ዛረቡ ነይሮም እንታይ ንማለት እዩ እቲ ምዕራባዊ ሚድያ እቲ ምዕራባዊ ዓለም ካብቲ ዝነበሮ ወይ እውን ካብቲ ንሕና ንኣምነሉ ኢና ዝብሎ ዝነበረ ክሳዕ ክንደይ ርሒቁ ከም ዘሎ እዩ ዘርእየካ ዘሎ
ቀደም ኮሚ ነበሩን ኢልና ከን መጉታይ ንግልና ነይርዎም ይፍሪደም ሐሳብ ካናይ ምግላጽ ገለመለ ነይርዎም ባት አብዚ ሕጂ ደረጃ ንሪዮ ዘልና ካይዳ ግን በብዙሕ መንገዲ ዓበይቲ ስኮላርስ ብልዎ ዘለዎ እዮም ካብዚ ብዘይፍለ ፕሬዚደንት ሳያስን ኢልዎ ነይርዩ ራይቲ ሓፂሩ ተርፋ ኣይኮነን እቲ ፍልስፍናን ቃልና ናይ ኣእምሮን ክሳብ ዘይተቀየረ ምግባት ናይ ዓለም ምቁፅፃር ናይ ዓለም ዝበሃል ካብ ሓንጎሎም ከይወፀ ብመጋበርያታት ክሰርሑ ኢሎም ዝፈጠርዎ ወይ ዝፈጥርዎ ናይ ኣገልገልቲ ምትእኽኻብን ጠባያትን ኣብ ከከባቢኡ ከምፆ ዝኽእል ፀገም ብግቡእ ክንበብ ስለ ዘለዎ ንዕኡ ምንባብ ምፍላጥ ጥራይ ዘይኮነ ፍታሕ ክን ትረክበሉ ኣለካ ምድላዋት ጌርካ ክፀነት ክላ ኣለካ ኣብ ከባቢና ቅርን ኣፍሪቃ ሰላም ንደሊ ኩናት ዝበሃል ክንርስዖ ሓንጎልና ድምስሶ ክንክእል ኣለና ናብ ልምዓት ናብ ርግኣት ገፅና ክንከይድ ክንክእል ኣለና ረሃዋ ክመፅእ ኣለዎ ዘከራኽራ ርእስታት ኣይኮነ ከመይ ጌርካ ተረጋግፆ ከምዚ ኣመሰለ ሓንካር እንከሎ ከመይ ከመይ ጌርካ ከተረጋግፆ ትኽእል ነዚ ሓንካር ዘገልግል ከዳሚ ከሎ ከመይ ከመይ ጌርካ ነዚ ከተረጋግፆ ትኽእል ክትፈልጥ ክትክእል ኣለካ ንዑ ምፍላጥ ጥራይ ኣይኮነ እቲ ዋና ነገር እቲ ኣወንታዊ ጎኑ እቲ ናይ ባሓቂ ሃናፂ ዝበሃል ሳዕቤናቱ ክትሰርሓሉ ክትክእል ኣለካ ብትንድ መፅእ ኣይኮነን ክትሰርሓሉ ክትፅዋዓሉ ኣለካ ክትከፍለሉ እውን ስለ ዘለካ ማለት እዩ እዛ ዘረባ እዚኣ እንታይ ማለት እያ ሰላም ሰላም ንደሊ ከም ሕሱም ሰላም ንደሊ ክብል ከሎ ሓደ ካብቶም ነዛ ቃል እዚኣ ትርጉም ናይታ ሰላም ክብደታ ክርድኦ ዝኽእል ሰብ እንተሎ ንስ እዩ ፕሬዚደንት ሲያስ እዩ ክንዲ ዋጋ ዝኸፈለሉ ነዚ ቃልሲ የለን ኣለዉ ማዕርዩ ዝኸፈለሉ ልዕልዩ ዝኸፈለሉ ውን ህልው እዮም ኤርትራውያን ሓደ ካብቶም ገጅፍ ዋጋ ገጅፍ ዕድመና ሂወቱ ዝኸፈለሉ ነዚ ነዚ ኣካይዳ እዚ ስለዚ ሰላም ንኸተምፅእ ከ ስቁኢልካ ኢትካ ጣሚርካ ድዩ ዝመፅእ ድሓርካ ኣብ ቴዎሪ ብዙሕ እንታይ ዝበሃል ኣብዚ ናይ ኢንተርናሽናል ሪሌሽንስ ሪያሊዝም ዝበሃል ቴዎሪ ኣሎ ከም በዓል ፕሮፌሰር ጆን ሜርሽሃይመር ዝኽተልዎ ሪያሊዝም ማለትታይ ማለት እዩ ኣብ ኩንነት ዝተመርኮሰ ኣካይዳ ናይ ፖለቲካ እሱ እንታይ ዝብል መጀመርያ ሰኪሪቲ ድመፅእ ሰኪሪቲ መጀመርያ ሰርቫይቫል ናት ክተረጋግፅ ኣለካ እዩ ዝብል ተዲኹን ኣሎ እዚ ንኣብነት ምስ ቻይና ገለ መለ ክብሉ ክከሎ ንሱ እንታይ ይብል ምስ ቻይና ንቻይና ክንቅርቅር ኣለና ባህላ እዩ ምክንያቱ ኣብ ልዕሊ ቻይና ሓይልና ክሳብ ሓይልና ክሳብ ዘይወፃና ዘለና ዓብላልነት ከነረጋግፆ ይንኽእልና እዩ ዝብል ማዕረ ክንደይ ንዩክሬን ጌጋዩ ገለ ዝብል ናይ ዩክሬን ኩናት ጌጋዩ ራሽያ ድማ ፅቡቅ ኣላ ዝብል ንፑቲን ስለዝፈትዎ ወይ ንራሽያ ስለዝድንግፅ ኣይኮነን ኣሜሪካ ፀጋታት ኣብዘ የድሊ ኩናት ትኸስሮ ስለ ዘላ ምስ ቻይና ክትገጥም ዓቅሚ ስለዘይብላ ኢሉ እዩ ዝማጎትስ ብዙ ግዜ ምፅርኩም ኣሎ እጂ እንታይ ዝብል ዘሎ ፕሬዚደንት ቻ ሰላም ንደሊ ርግኣት ንደሊ ግን ከመይ ጌርካ ተረጋግፆ ብድሌትካ ጥራይ ድዩ ክኸውን ይኽእል እዩ ሰላም ንኸተረጋግፅ ሓይሊ ክህልወካ ኣለዎ ክንደይ ግዜ የለኩም ኣለኹ ዘለናያ መድረኽ ናይ ሓይሊ መድረኽ እዩ ሓይሊ እንተዘይብልካ ክንዲምንታይ ካልዓ ኣድቫንቴጅስ ኣለካ ከትሕነካ ይክእልኒ ንኣብነት ኣብዚኣ ንምፅእ ሕጂ እዚኣ ዘረባ ስምዕዋ They are, after all, sanctions, that is, a double-edged sword. Professor Wolf, in terms of this double-edged sword, he means that there has been a lot of blowback. Could you talk about sanctions in the context of both your new book and also what has been the true impact of these sanctions on Russia and the world since they began 2+ years ago? Sure. Let me start with sanctions. There really now is a considerable literature, which is either being ignored in Washington and Western Europe, which is what I guess is happening, or they may not even know about it, which is possible, but even more detrimental to them. And that literature says that they don't work. The basic message is between what had abi kaptom abit kibr zuhabom nay qotaba muhur professor professor richard wolf is arab zalon tay blalo bizaba agadas kenkerna zinay gara guday kamayu nibzahat agarat america kam maltna malti china diun russia diun iran diun semin korea diun near tradin khalat agarat malta uktigtu ulala እንታይ እዚ ውፅኢት ናይዚ ገራዝ እንታይ እቲ ዕላማ በርከዶ ይሰርሕ እቲ ኩነታት ይብለ ኣሎ እቲ መልሲ ድማ ብሕፅር ዝበለ ብዛዕባ እገዳ ኣብዚ ዋን እዚ ሰፊዕ ዝኾነ ሪሰርች ተካይድ እዩ ኩል ዝኾነ ሊትሬቸር ድማ ኣለና ብሎ ኣሎ ዝተፃሓፈ ሕታማት ኣለና እቲ ፀገም ሓደ ኣይርእዎን እዮም ዘለዉ ኢግኖር ይገብርዎ ኣለዉ ከምቲ ካልእ ዝገብርዎ ነቲ ንሶም ዝገብርዎ ዘለዉ ስለዘይድግፍ ኢግኖር ወይ ከዓ ሸለል ይጋብዝሉ ኣለው እቲ ዝኸፈ ድማ ከም ዘለውን ከይፈልጡ ኽእሉ እዮም እዚ ቀንዲ ሓደገኛ ኣካይድ ኣብዚ ዋን ዘሎ ኢሉ እሱ ስለዝኾነ እምበር እገዳ ኣይሰርሕን እዩ ኣብዚ ዋን እዚ እገዳ ንምንታይ እየ ካ ትጥቀመሉ ነቲ መንግስቲ ከተዳኸሞ ስርዓት ክትቀይር ካ ትጥቀመሉ ብመሰረቱ ኢሉ ኣይሰርሕን እዩ ግን ብከምኡ ዝቕየር መንግስቲ የለን ራሽያ ድማ ነቲ ቀደም ዝነበረ እምነት ናብ ዝኸፈ መልክዕ ቀይራቶ ንራሽያ ኢቭን ብቁጠባ ከትክማ ይከኣለ ቁጠባ ናይ ራሽያ
نبز عبيد رجال حنك باف سمعوا نتيكو طبعاً أي رشا ويونا تشاينا نخزار بليكم كون كسا عكن داي تم عرابة وعلم زخودو زلوا كايدا وطيت يمس قالي اللن اتو زخودو وزنو بردما كسا عكن داي جيغا من قدو مخانو يبرهالو مالو Countries can do to minimize them and what they can do to evade them and what they can do to offset them, all three, minimize, evade, offset, and each of those in different ways, both countries and companies and individuals can escape sanctions. It's just the way it is. But perhaps the most important thing that is often left out that I could add to that literature and why the professor you quote is quite right in saying that this is what has happened in the case of Russia. They've evaded some. They've used their monetary system to offset others. But perhaps the things that are not understood is that war, in one way or another, can serve as a stimulus to offset declining economic well-being. The Russians are not the first ones to do that, to show that, to discover that. The irony here is the United States. We suffered the worst collapse of capitalism in its history so far, the 1930s. For 11 years, at least, from 1929 to 1940, the American capitalist system collapsed. And all the efforts, first of Republican Hoover administration, then of the... So, Naiba Haki, I'm going to tell you about the channel. I'm going to tell you about the channel. Naiba Haki, I'm going to tell you about the channel. I'm going to tell you about the channel regularly. Trust me. Galagali khum taytblun maslakum nazq admi zallo kfal gdafu leblakum. Izq admi zallo kfal university khum tmahar zallo ngir musalwa. Tara university ga ikonan. It is balas ay university khum tmahar zallo. Selamtai. Etom ana zam tsalkum zallo professors weka scholars we un kalot kilatat abta awdnatom tizla ala tirzin kilatan bqatin zallo sabati ma yeganan allo gen mgnan ka ikonan. Net zallo kunatatun kgolts ikilni. So jintai bilsani. Majemariya اب كينات نزلو كين بزعبر راشا اللي تزعرب زلو ناي راشا كونتات بتقدر يسرع كم زلو تقطبا يعبالو ويون تقطبا نعبي خيدالو كبحال كلو كابزي رست بغس يكون مجمريا غزي دما يكون كينات نقطبا يبرابرو زدما اوبشن شاتميتن سران شاتن سلاساتات تزعبي ايكونوميك ديبريشنز بحال كدمتك على كينات عالم مجمارو اغاطي مزنبره بامريكا ونابكالو تاغرات اوروبا زنبره ኣብቲ ግዜ እቲ ብዝኾነ ይኹን መንገዲ ካብቲ ዝነበረ ዓዘቕቲ ምውፃእ ዓቕሎም ፀይብዎም ነይሩ ብኸመይ ኢዳ ካብ ወፂኦም ሕጂ ስምዕዎ እቲ ታሪክ The successive Franklin Roosevelt administrations were unable to get us out of it, even though they tried in their ways. What did finally work was war. The Second World War did what? To be very simple, but to give you an idea, it took half of the millions of unemployed Americans and put them in a uniform. And it took the other half of unemployed Americans and put them in the factories to make the uniforms. Everybody got a job. Everybody got an income. All those people spent their income. Oh my God. That they got. እንታይ ገይሮም ይሉስከ እቲ ካላይ ኩናት ዓለም ክጅምር ከሎ እቲ ኩሉ ናይ ቁጠባ ሽግር መፍትሒ ሲኖም ዝነበሩ ልክዕቲ ኩናት ኣሜሪካ ክትሳተፍ ዝጀመረት ነቲ ኩሉ ሽቕለት ኣልቦናት መፍትሒ ገይሮም ኢሉ እንታይ ገይሮም ነቲ መፍትሒ فركتي اب شغله على بونا زنبر منسي وسيدهم وتقدر غيرهم ميلو اوتوماتيكال سرح رغيبو مالتيو اتسترف فركه دما نتي اب وتدرنا وفير زول اصوارن يونيفورم نخسرح دما تانك فابريكاتات يجو ميلو شغله على بونات بريزبيتو وطبعا ايت حاجه اكستريملي برودكتيف كوينو سلازي راشا رايت ناو تو غبرزلا قد محج تفتيون استغبريو كومنا غبركا فابريكاتات كتسرح مزجمركا دحرت كوينات اتقطبا كلمزي نو زلنا يا مدرخنا يزحل كينات سكن كولد وور 2 يمز بالوزلو كم سلاز غني حجرات اصوار كغزاين سو ذير از ا هيوج ديماند ابي ديماند لاصوار نغز بخلا زر اربع اتكوت اب بيلدز غبروزلو راشا ذاتس واي ما بوتين انتليجنت يو منستر ود منستر مكلخالناتو ترى جنرال زنبر علي تاغيرو مهورنا يقطبا منستر زنبرنا يقطبا نعو اب ديفنس غيرو سلمتا بزوح غنزب ابتي ديفنس غبرو سلازلو كما يركا اب قطبا انتجريت غبرو كما يركا انوفيشن او توتو درونس كما يركا تك قال عينت انوفيشن اب لعلي كما يركا توسخ مخنياتو زنبرت زي صبعنغو نخاله ماركت سون كتقمل سلتخل سو نملس ازي حاده دبلص تمرتينا نوسزلنا كوينات نبعلو نتقطبا يبرابري سبي مودو هو عنواتي فطرده هو جن እቲ ኩናት ካራሻ መሪጻ ስለዚህ አቶቶ ካብ አተኻዮ ግን ነቲ ቁጠባ ኻውን ክትቀማሉ ክትክላለከ that from their job and that stimulated the economy to produce again what it had always been capable of but it lacked the stimulus of sufficient effective demand from an employed working class which the war solved its story is a little different in Russia today but it's not all that different you had an economy with plenty of problems Russia
but the war has been a stimulus and has helped them. So if the point was to bring Russia to its knees, which President Biden and others said was the goal, that's why it was a 100% failure. They haven't done that. They haven't destroyed the ruble. They haven't crippled the economy. None of it. And nobody should be surprised that when they applied what they call the mother of all sanctions, it didn't have the effect that they had proposed. The second thing I want to say, linking it to the book of Understanding Capitalism, is that if you understand capitalism today, not with the rose-colored glasses of cheerleader, which is what so many of our mainstream media and academics, I've been a professor of economics in the United States all my life, what most of our profession teaches, which is rah-rah capitalism, if you're able to get beyond the superficiality of that and to see the system for the mixture of success and failure, strength and weaknesses that it has, and then you're able to even take the next step of realizing that the empire of the United States is now coming to an end and that the dynamics of capital ጥንታዩ በሕጽር ዝበለ እቲ ዘረባ እቲ ካፒታሊዝም ተባሂሉ ዝሽየጥ ዝነበረ ክፋልናቱ እውን ንኣነን ካልኦት ከማይ ዝኣመሰላ ፕሮፌሰራት ንሸጦ ዝነበርና ብዙሕ ግዜ ዝዛረብ ኣይሰርሕን እያ ብዝዋን እዚ ኢሉ ካፒታሊዝም ተባሂሉ ናይ ኢኮኖሚ ምሁር እዩ ፕሮፌሰር ብኢኮኖሚክስ እዩ ኣብ ኮሎምቢያ ዩኒቨርሲቲ ዋላ ብየል ገለ ካብቶም ኣብ ዝበለፅ ዩኒቨርስታት ምሉእ ሂወቱ ዝመሃረ እዩ ገለ ካብቶም መምሃርቱ ናቱ መን እያ እዚ ሕጂ ኣብ ናይ ኣሜሪካ ትሬጀሪ ሰክረታሪ ዘላ ጀነት ኣለን መምሃርቱ ዝነበረት እያ ንዑ ሶ እንታይ ዝብል ዘሎ ብሓፈሻ እቲ ካፒታሊዝም ዝበሃል ከምዘይ ይሰርሕ ዘሎ ኣብዚ እዋን እዚ እንትኻ እንታይ እዩ እቲ ካፒታሊዝም ኣብ ኢድ እንታይ ወሪዱ ኮርፖሬሽንስ ወሪዱ እቲ መንግስቲ ናይ ኣሜሪካ ብኮርፖሬሽንስ እዩ ዝመሓደር እቶም ኮርፖሬሽንስ ድማ ንናቶም ረብሓን ንናቶም መክሰብን እዮም ዝጎዩ ተራ ህዝቢ ተራ ዳይቲ ኢንፍራስትራክቸር ኣብ መንግስታዊ ኢንቨስት ክገብር ናብቲ ክገብር ናብቲ ክገብር ከምዘይ ግደደ እቲ መንግስቲ ገይሮም እዮም ስለዚ እዚ ዘሎ ካፒታሊዝም ንኣሜሪካ እውን ንሱ ይከጥፋ ንዑ ሪኢንቨንት እንተዘይ ገይራቶ ዝበለፅ ኢኮኖሚክ ሞዴል እንታይ እዩ ዝብልሱ ናይ ቻይና እዩ ዝብል ናይ ቻይና ሞዴል ንህዝቢ እናገልገለ ፅቡቅ ኢንፍራስትራክቸር እናሰርሐ ነቲ ህዝቢ ፅቡቅ ቀረባት እናገበረ ኣብ ኩናትን ወረብ ኩናትን ከይኣተወ ንካልኦት ሃገራት ብቦምብታት ከይሃረመ ዘለዎ ፀጋታት ኣብ ዓዱ እሞ ከዓ ናብ ሃብታማ ጥረት ኣይኮነስ ናብ ኩሉ ዝተመቃርሐ ቁጠባ ንምህናፅ ዝሰርሕ ዘሎሱ እዩ ስለዚ እቲ ቁጠባ ዝበለፀ ሞዴል ንሳቶም ሶሻሊስት ኣይኮን ቻይና እዩ ዝብል ቻይና ካፒታሊዝም ካብ ኣሜሪካ ቀዲሖሞ እዮም ኢሉ ብኮታት ናይ ኣሜሪካ ክንሪኦም እዮም ንዑ ኣሪሞም እዮም ክኸዱ ዝፍትኑ ዘለዎ እዩ ዝብል Capitalism have left the Western Hemisphere and moved east, which everyone ought to understand, but we don't here in the United States. We are cheerleaders, so we made a terrible miscalculation. When the sanctions were applied to Russia by the people who believed they would have these effects, which they didn't, the reason they didn't have the... በዚ ኮይኑ በቲ ነዊሕ ጌና ኣለና ሓንቲ ካባ መመላእታ ናይታ ዘላ ኩነታት ነዚያ ክንርኢሞ ናብ ዞባና Less than 5 weeks away from the 2024 election, and while American voters decide their fate between Kamala or Trump, there is a much bigger problem rising up. Give me a second. We are less than 5 weeks away from the 2024 election, and while American voters decide their fate between Kamala or Trump, there is a much bigger problem rising up in the U.S. that won't be solved, no matter who wins the election. The future of the U.S. dollar is changing, and renowned American economist Art Laffer, who previously served as a White House economic advisor, warned his fellow Americans that the U.S. dollar is becoming an unhinged paper currency. So, kale mirja na America, politika na America, astarta gizena ta zarabu khallo, buzahat kiilatat na America, economists na America, bankers na America, billionaires na America, btata gagami, kutaba na America, dollar na America, nab hadaga kosu yukhayit kamzullo, warning after warning after warning yubullo. Salamtaikum yubullo, niman rabha, ni China kaxagusi ilom kamzi yubullo, kardakun kakhalalo, ni Europa kaxagusi ilom kamzi yubullo, kardana lo. America, ብውሕዳ ሰባት ተቆጣጣ ተባሒታ ከምዘላ ስለዝርዩ ዘለው ንሳቶም ድማ ንኣሜሪካ እናፈተው ካብ ልቦም ስለዝፈትዎ ሃገሮም ስለዝኾነት ኣብ ሓደጋ ንኸይድ ኣለና ንዑ በጃኹም መንገድና ንቀይር እገዳታት ኣይነብዝሕ ንካልኦት ሰባት ኣይንህረብ ውጋእ ኣይንጀምር እናበሉ ብዙሕ ኣርቲክል ድሕሪ ኣርቲክል ይፅሓፍ ኣሎ ኣነ ከዓ ካብቲ ዘሎ ሓበሬታታት እናምፃኹ ንዓኻትኩም ክበኩም ክፍትን እየ እዚ ተወሳኺ እቲ ዝኽየት ዘሎ ሓንቲ ንግረ መንገዲ to witness one of the most extraordinary drone shows ever created. In Shenzhen, China, 7,598 drones lit up the night sky, setting a Guinness World Records title in the process. እንታይ ትርኢ ኣለኹም ኣብዚ? እዚ ትርእይዎ ዘለኹም ንክሪስትማስ ተባሂሉ ዝትኮስ AI ከይመስለኩም ድሮናት እዮም 7,000 ከባቢ 8,000 ድሮን ኣብ ሓደ ግዜ ብሓንቲ ኮምፒተር እናተቆፃፀርዎም ከምዚ ዓይነት ሸው ኣብ ቻይና እዚ ቴክኖሎጂ እዚ ሓደ ሰብ ናይ ወታደራዊ ክኢላ እዩ ፖስት ገይርዎ ነይሩ ኣሜሪካ ወይ
ክንዲዚ ድሮናት ኣብ ሓደ ደቂቕ ንሓደ ሸው ብሲንኪ ኮይኖም ብሓደ ኮይኖም ክሰርሑ ዝኽእሉ ቴክኖሎጂ መስሪታ ዘላ ቻይና ነዚ ነገር እዚ ንኩናት ክጥቀመሉ እንተኮይና እንታይ ዓይነት ፅልዋ ክፈጥር ከም ዝኽእል ይርዳሃና ኣሎ ዶ ኢሉ የስ ኩሉ እዚ ድሮን ስራይዎ ኩላቶም እዚኣቶም ልጭ ገይሮም ነዚ ከም ዝሰርሑ ገይሮም ኣሎ ፕሮግራም ገይሮሞም ነፍሲ ወከፍ ድሮን ኣብ ነፍሲ ወከፍ ነጥቢ ተጠው ኢላ ኣላ እሞካ ገለ ዓይነት ብርሃን ትውላዕ ኣላ ብሓደ ኮይኖም ድማ ነዚ ኣርት እዚ ላይፍ ሰብ እናረኣዮ ኣብ ስፔስ ኣብ ሰማይ ኮይኖም ይፈጥርዎ ኣለው ኢማጅን ክንዲ ምንታይ ቴክኖሎጂካል ኣድቫንስመንት ኣብ ቻይና በተበፂሑ ከም ዘሎ ኣብዝዋን እዚ እዚ ወዲ እዚ ንቻይና ኣብ ኩናትን ወረብ ኩናትን ከዓ ተወፅ ፀጋታታ ኣብ ምዕባለ ተጥፍኦላ ክበሃል ከሎ ነዚ ወዲ እዝን እዩ እዚ ወዲ እዝን ድማ ናብ ወታደራዊ መንገዲ ክትቅይሮ ተደሊካ ድማ ብዝቐልጠፈ መንገዲ ነፍሲ ወከፍ ድሮን ኣብዚ ዘሎ ኣብ ሓፂር ግዜ ክንዝፍሪኢካ ንሸው ክትቅርብ ትኽእል ተኮይንካ ንወታደራዊ ኩነታት ንሃገራዊ ድሕነት ክሳዕ ክንደይ ቀልጢፍካ ክተፍሪ ከም ትኽእል እዚ ወዲ እዚ ድማ ንኣሜሪካ ድቃስለይ ትኸእልይዎም ዘሎ ናይ ቻይና ምዕባለ ክቋፀሩ ኣይክእሉን እዮም ጠጠው ከነብሎ ኣለና ይብሉ ጠጠው ከብሎ ግን ኣይክእሉን እዮም 8 ቢልዮን ትማሊ 8 ቢልዮን ገንዘብ ንዩክራይን ብኩናት ንበፅዋር ገይራ ሰዲዳ 8 ቢልዮን ድማ ንእስራኤል ሰዲዳትላ 16 ቢልዮን እዩ 16 ቢልዮን ክንደይ ኢንዱስትሪ ክሃንፅ ዝኽእል ገንዘብ እዩ ግን ንኩናት ጥራይቶ ኮይኑ ቀዳምነትናትካ ተዓሚ ብ1 ቢልዮን ድማ እንታይ ዓይነት ቴክኖሎጂ ቻይና ክትምስሪ ትኽእል ድማ ንርኢ ኣለና ስለምንታይ ምፅኢካዮ ትብሉ ኣለኹም ናብ ኩናት ገፀይ ክኸይ ስለ ዝኾንኩ ናይ ኣሜሪካ ትድርኮ ዘላ ኩናት The killing on Friday of Hezbollah's leader Hassan Nasrallah has marked a rapid escalation in this conflict. While Israel announced the latest airstrikes in Yemen, which targeted power plants and the port of Hodeidah, with their response to missile attacks by the Iranian-backed Houthis, the Houthi-run health ministry has said that Israel ab kababina raywo zibotata Hodeidah zibhal afde gbahri way wadab nay Yemen nay zum Houthis zibhal yu arga kabertra azir huq zeykone distance bifulu yinefert metsiyom መጥቃዕቲ ፈፂሞም ብርቱዕ መጥቃዕቲ ፈፂሞም ከምዝኸዱ እስራኤል እዩ ዝንገር ዘሎ ስለዚ ኩናት ናይ እስራኤል ኣብ ማእከላይ ምብራቅ እዩ ዝግበር ዘሎ ገለ እንተተባሃለ ርሑቅ ካባና ዝመስለና ብዙሓት ሰባት ኣለና ኖ ንዓና ኣብ ጎረቤትና እዩ ዝፍፀም ዘሎ እዚ ጉዳይ እዚ እዚ ኩነታት እዚ ድማ መሊሱ ክቅፅል እዩ ሕቲ እውን ካልእ ግብረ መልሲ ክብየ ኢሉ ኣሎ ስለዚ እንታይ ክኸውን እዚ ኩነታት እዚ ናይ ብሓቂ ኣተሓሳሳቢ ኩነታት ኣብ ዝኾነሉ ዘሎ እዩ እቲ ዝሓሸ ናብቲ ዞባ ነቲ ነተንያሁ ንዓበጃካ ሰላም ስማዕ ንዓበጃኻ ተረዳዳ ኢሎሞ ግን ኣበይ ክሰምዕ ኣይከኣለን ብሓይሊ ዝኣምን ኣብዘን ዝሓለፋ ክንደይ መዓልትታት 2 ቪድዮታት ካልኦት ሰሪሐ ነረ ግን ዩቱብ ጠጠው ስለ ዘበሎ ናባኹም ከምፅኦ ይከኣልኩን ብዛዕባ እቲ ቅትለት ናይ ሕዝብላ መራሒ ዝነበረ ሓሰን እናስረላ ንሱ ብፍሉይ ስርሒት ከም ዝኸተልዎን ካብኡ ቀፂሉ ድማ ነታ ሊባኖስ ልብናን ትበሃል ዝነበረት በይሩት በቃ ብፍሉያት ነፈርቲ ከም ሕሱም ይጭፍጭፍዋ ከም ዘለውን ንሕና ንኣባላት ናይ ሕዝብላ ዕላማታት ናይ ሕዝብላ ኢና ንሃርም ኣለና ብሉ ኣለው ግን እቲ ዝግበር ዘሎ መጥካዕቲ ኣብ ህዝቢ ዝቕመጠሉ ቦታታት ገጀፍቲ ኣዝዩ ገጀፍቲ ቦምባታት እዩ ዝወርድ ዘሎ ልክዕ ከምቲ ናይ ኣብ ቃዛ ዝተገበረ ከምኡ ከይከውን ድማ ዓብ ስቃት ተፈጢሩ ኣሎ ማለት እዩ እዚ ከምዚ ኢሉ እናሃለዎ ከሎ ሓንቲ ብዚኣ ኣላ ንእግረ መንገድና ካብኡ ክንሓልፍ ኢና እዚ ናይ ማእከላይ ምብራቅ ጀሚርካ ስለዘይውዳእ ኣብዚኣ ስከስምዑ The Israeli Prime Minister came here today and said that Israel is surrounded by those who want to destroy it, an enemy. We're here members of a Muslim Arab committee mandated by 57 Arab and Muslim countries. And I can tell you here very unequivocally, all of us are willing to right now guarantee the security of Israel in the context of Israel ending the occupation and allowing for the emergence of a Palestinian state in ሰንታይ ዝበዘሎ እዚ ናይ ጆርዳን ሚኒስትር ጉዳያት ወፃኢ እዩ ገለ ካብቶም ብሪሊየንት ዲፕሎማትስ ኣብ ዝዋን እዚ ንእስራኤል ድማ ብስነ መጎት ብጣዕሚ ዝድርዕሞም ዘሎ ክንብሎ ንኽእል ኢና እንታይ ዝበዘሎ ሚኒስትር ጉዳያት ወፃኢ ናይ እስራኤል ኣብዚ ሴኪሪቲ ካውንስል እንታይ ይብል ነይሩ እስራኤል ብኣዝዮም ዝፀልእዎ ሃገራት ከጥፍዋ ብዝደልዩ ሃገራት ተኸቢባ ከምዘላ እዩ ዝዛረብ ነይሩ ንሕና ኣብዚ ሕጂ ኢልዎም ዓረብን ኣስላማውያን ሃገራት ከባቢ 57 ሃገራት ዝጥርንፍ ጉጅለ ኢና ዘለና ንሕና ድማ ብምሉና ብዘይቃል ዓለም ሰኪሪቲ ናይ እስራኤል ጋራንቲ ክንባ ንኽእል ኢና ዝኾነ ይኹን መጥካዕቲ ከምዘየጋጥማ ዝኾነ ይኹን ፀገም ከምዘየጋጥማ ዝኾነ ይኹን ካባና ክመፅእ ዝኽእል ሽግር ከጋጥማ ከምዘይክእል እስራኤል ግን
ነዚ ዘረባዚ ነቲ ትገብሮ ዘላ ኩነታት ክትጥቀም ኢላ ዳ ኣምበር ብሓፈሻ ንሕና ስለ ዝበደልናዮም ንሕና ስጋ ስለ ንፈጥረሎም ኣይኮኑ ዝገብርዎ ዘለዉ ናበለ በቲ ኣርጊመንት ዘለዎም ፅቡቅ ገይሩ ይምልሰሉ ኣሎ እዚ መልእክቲ እዚ ናብ ብዙሕ ሰብ ቫይራል ኮይኑ ዝነበረ He is creating that danger because he simply does not want the two-state solution. And if he does not want the two-state solution, can you ask the Israeli officials, what is their end game? Other than just wars and wars and wars, I'm telling you, all of us in the Arab world here, we want a peace in which Israel lives in peace and security, accepted, normalized with all Arab... Shantay Zul Zalo, nahna abzi zalana zom hagarat Arab, waywin aslamayan hagarat abzi ka abzi zalana, bisalam kin nabrina andalli. ምስ እስራኤል ኩናት ክንገብር ወይ ኩናት ኣይንደለን ኢና ኩናት ዝደሊ ዘሎ ግን ነተንያሁ መንግስቲ ናይ ነተንያሁ እዩ ኩናት ዝደሊ ዘሎ ንሱ ብኩናት ጥራይ ክነብር እዩ ዝደሊ ዘሎ ንዓይነ ተዘይኣሚንኩም ንሕተትዎ እንታይ እዩ ኤንድ ጌም ናትካ ኢልኩም ንሕተትዎ ኢልዎ እንታይ እዩ ኪኖዚ ኩናት ሓሊፍካስ እንታይ ካ ክትገብር ትደሊ ዘለካ በልዎ ዝኾነ መግለፂ የለ ኣብ ቃዛ እንታይ ካ ክትፍጥር ደሊካ ደለካ እንተልካዮ መልሲ ይብን እዩ ሕቶ እንታይ ማለት እዩ ነቲ ቃዛ ፍላት ጌይርካ ናብ እስራኤል ንምፅምባር እዩ መሬት ንምቁፅፃር እዩ ካልክእ ክኸውን ኣይክልን እዩ ስለዚ ሃገራት ዓረብ ሓንተ ብዚኣ ከነፅረልኩም እዚኣ እውን ምስቲ ቀፃለለን ቀነ ንዛረበሉ ዘለና ጉዳያት እዩ ናብቲ ኔክስ ቶፒክ ናተይ ክሰግር እየ ምክንያቱ ነዊሕ ከቢድ ኣርእሱ ስለዝኾነ እዚ ሓደ ግዜ እንታይ ኣሎ መሲልኩም ነገራት ሓይሊ እንተዘይብልካ ወላ ሓንቲ ክትገብር ኣይትኽእል ኢኻ እስራኤል በቃ ወላ ሓንቲ ዝበልኩም በሉ ኣይ ዶን ኬር እያ ትብሎም ዘላ ንዓለም ንኤሮጳ ድዩ ንዓረብ ድዩ ዝኾነ ሰብ ዝደለካ ክትብል ትኽእል ኢኻ ሓይሊ ኣለኒ ድሌተይ ክገብር እየ ንዓይ ደስ ዝብለኒ ክገብር የብሎም ኣሎ ነተንያሁ ሰያ ማለት በዚዶ እናበል ክክልክልዎ ብዙሕ ይፍትን ኣለዎ ግን ሓይሊ ለኒ ድሌተይ ክገብር እየ እንታይ ክትገብሩ ትኽእሉ ደምቲ ሓለቡ ይልዎም ዘሎ ስለዚ ሓይሊ ክህልወካ ክትፅዕር ክትክል ኣለካ ሓይሊ ማለት ድማ ወታደራዊ ሓይሊ ክህልወካ ኣለዎ ናይ ኩለን እዘን ሃገራት ቁጠባ ደሚርካ ልዕሊ ናይ እስራኤል ኣፀቢቑ ይሓልፍ ወታደራዊ ዓቕምናተን ግን ክንዶ ይኮነን ወታደራዊ ዓቕምናተን ከምኡ ድማ እቲ ዝምድና ምስ ኣሜሪካ ዘለዎን ክንዲ ናይ እስራኤል ኣይኮነን ስለዚ ወታደራዊ ዓቕሚ ኢዝ ቨሪ ኢምፖርታንት ኣብ ከምዚ ናይ ሕጂ ዘለናይ መድረክ ወታደራዊ ዓቕሚ ኣገዳስነት ኣለዎ ቁጠባካ ንበይኑ ኩል ኣይኮነን ዲስትሮይ ክገብርዎ ኩሉ እዮም ፀላእቲ ካብ ሓፂር ግዜ ስለዚ ከምዚ ንሪዮ ዘለና ዘበኑ ዘበን ናይ ሓይለይ ሓይልካ ብቕልፂ መየ ክነብር ዝኽእል ዝበሃለሉ መድረክ ተበፂዑ ኣሎ ኦኬ ካብቲ ኣርእስቲ እተከይወፃና ናብቲ ሰኪሪቲ ካውንስል ካብኣተና ሕጂ ድማ ናብዚ ክንከይድ ኢና Water crisis that's affecting Egypt inter alia located in an arid zone it is heavily reliant on the Nile to be able to respond to its mounting water needs gibti ab united nations bwaqi gudainata mis ethiopia zello akunetat bwaqi ናይ ህዝቢ ዓለም ዲፕሎማስያዊ ኦፈንሲቭ ብልዎ ብወቅዒ ነቲ ኩነታት ዝነበረ እዩ ሕጂ ድማ ብተሪሩ ኣብቲ ዘለዋ ግብፂ ኣብ ሓደ ደረቕ መሬት ከም ትነብርን ናይ ማይ ሕቶናታ ልዕሊ ማንም ከም ካልእ ህዝቢ ማይ ከም ትደልን ናይ ማይ ቀረብናታ ድማ ካብ ሓደ ምንጪ ዝምንጩ ምዃኑን ንሱ ድማ ምስቲ ዘሎ ናይ ክላይሜት ቸንጅ ምስ ካልእ ኩሉ እቲ ቀረብ ናይ ማይ ናይቲ ሃገር እናጎደለ ይኸይድ ከም ዘለዎን ዝስተ ማይን ንመናብሮ ናይታይ ህዝቢ ዝኸውን ማይን ሽግር ከም ዘጋጥሞም ዘሎ ኣብቲ ዲፕሎማቲካሊ ንዓለም ብዝስማዕ ቋንቋ የስምዑ ኣለዉ ጉዳዮም ማለት እዩ The principle of cooperation with the Nile Basin brother countries encapsulates Egypt's approach to better management of our common resources with a view to securing our interests in keeping with international law and ensuring equitable and sustainable use of resources without any consequences for the downstream countries we'll continue to work ጉዳይ ነህቶ ትብሕፅር ዝበለ ማይ ካብ ካልእ ሃገር ከም ዝመፅኦም ንሳቶም ሕጂ ግብፂ ብዓለም ደረጃ ወላ እኳ ፈተውት እንተለዋ ጉዳይ ናታ ድማ ተሰማዓ እዩ ዝፀገም ናይ ኢትዮጵያ ሲ እዩ ኢትዮጵያ ንቁጠባና ኢና ንሰርሕ ዘለና ክብሉ ከለዉ እዚኣቶም ግን ሰርቫይቫል ናትና እዩ ኣብ ገዛኹም ዘሎ ማይ ጠጠው ተይልኩም እንታይ ትገብሩ ይብልዎም ንካልኦት ሃገራት ኣፍኮርስ ኣናና ንሰትዮ ንበልዖም ማይ ሲኢና ኢና ንዛረብ ዘለና ንቁጠባና ይኮና ንዛረብ ዘለና እዮም ዝብሉ ዘለዉ ዝኾነት ሃገር ድማ ምስ ግብፂ ኣብዚ ጉዳይ እዚ ንግብፂ ድንግፁሎ እዮም ካልኣይ ካይትረስዑ ፀዓዲ እዮም ሳቶም ዓረብ ፀዓዲ እዮም ኣድዮ ንብርደይ ፀለምቲ ይኮኑ ስለዚ ብዙሕ ኣድቫንቴጅስ ኣለዎም ዲፕሎማቲካሊ ንኢትዮጵያ ኣብ ዝኾነ ይኹን መድረክ ኣብ ልዕልያ ተሰማዓነት ኣለዎም ስለምንታይ ኢትዮጵያ
ነቲ ዘለኒ ማይ ተጠቂመ ቁጠባ ናይ ሃገረይን ፀዓት ናይ ህዝበይን ክዕርፍትን ኣለዎ ክትብል ከላ ግብፃውያን ግን ንሕና ንሰትዮ ማይ ሲና ጎረሮና ይነቅፅ ኣሎ ህዝብና ብፅምእ ማይ ይውዳእ ኣሎ ሕርሻታትና ማይ ስለዝሰኣነ ይነቅፅ ኣሎ ክብሉ ከለዉ ሰብ ንመን እዩ ዝሰምዕ ንመን እዩ ዝድንግፅ ካልኣይ ድማ ካልእ ሩባ እንተዝህልወና ካልእ ኒል እንተዝህልወና ድለየት ክንግበር ንበልናዮም ሓንቲ ስያ ዘላትና ንዓና ንሳቶም ግን ኢትዮጵያ ብዓዶም ማዓድ ቦታታት ኣለዎ ማይ ዝሃርመሎም ቦታታት ኣምላኽ ዝሃቦም ፀጋ ካብቲ ማይቲ ካልእ ክገብሩ ምኽኣሉ ነይሮም ስለምንታይ ነቲ ሓንቲ ናባና ትመፅእ ከምዚ ይገብሩና ኣለዉ ብምባል እዮም ዝኸስሱ ኣለዉ ስለዚ ተሰማዓነት ክረኽቡ እዮም ኦኬ ንቐፅል ካል እንታይ ሶ ቱ ኣትራክት ፎሬን ኢንቨስትመንት ፎር ዲቨሎፕመንት ፕሮጀክትስ ኢን ኪፒንግ ዊዝ ዘ ቫሪየስ ሩልስ ኢንክሉዲንግ ኢን ዘ ናይል ቤሰን ዲስፓይት ኣወር ጀኒዩን ኤፈርትስ ኢትዮጵያ ሃዝ ቢን ኢንሲስቲንግ stubbornly misportraying the facts and starting up the Renaissance Dam, beginning operations without due regard for international law nor the opinions of millions of people living downstream in Egypt and in Sudan. Following 13 years of ግብፂ ኣቕሊ ፅበት ሒዝዎም ከም ዘሎ ኢና ንርኢ ዘለና ኢትዮጵያ ድማ ብፍፁም ክሰምዓና ዘይትደሊ ስታበርን ማለት ፈፂምካ ነጊርካዮን ተዛሪብካዮን ለሚንካዮን ዘይሰምዕ ሰብ ኢኻ ከም ትብሎ ስለዚ ነቲ ኩሉ ፃውዒትናትና ይኹን ናይ ኢንተርናሽናል ኮሚኒቲ ዕሽሽ ብምባል ኣብቲ ጉዳዮም ጥራይ ኣተኪሮም ንኣና ሸለል ጋቢዞምና ነቲ ናትና ዕጫ ናትና መፃኢ ኣይግደስሉን እዮም ዘለዉ ናበለይ ተኸስስ ዘሎ እዚ ከዓ ዲፕሎማቲካዊ ተሰማዓነትን ድንጋፀን ንክረኽቡ ደገፍን ንክረኽቡ እዩ ቨይን ኔጎሲሽንስ Ethiopia took a unilateral decision in blatant violation of international law, specifically the 2015 Declaration of Principles, the Security Council presidential statement issued in 2021. Well, in fact, in December 2023, negotiations came to a standstill. Egypt will continue to monitor the commissioning of this dam, the filling of this dam. We will be following this very closely. We will keep the charter in mind and will take all necessary measures so as to secure the interests of our people and our very existence. Egypt will not tolerate any existential threats. Those who do not recognize this are mistaken. ንፁር ዝኾነ መጠንቀቕታን ከምኡውን ሓውሲ መፍርራውን ክንብል ንኽእል ኢና ስለዚ ግብፂ ኣብዚ ጉዳይ ናይ ኒል ደቂሳ ከምዘይትድቅስ ነዚ ጉዳይ እዚ ናሽናል ትረት ናቶም ወይ ከዓ ኤግዚስተንሽል ትረት ወይ እውን ንህላዊዮምን ንምንባሮምን ኣመልክት ሕቶ ዝእቱ ስለ ዝኾነ ነዚ ጉዳይ እዚ ገዲፍና ኣብ ካልእ ንኸደሉ ምክንያት የብልና ነዚ ናትና መጠንቀቕታን ትዕዝብቲ ከምኡ ድማ ነዚ ረብሓና ወይ እውን ነዚ ስጋኣት እዚ ንምፍታሕ ድማ ዘድሊ ስጉምቲ ኩሉ ክንወስድ ኢና እንታይ ማለት እዩ እዚ እንታይ ዓይነት ክትገብር ትኽእል እንታይ ኣሎ ዘይገበርካ ያተረፈካ ወታደራዊ ጥራይ ትሪፍዎም ዘሎ ነዚ ሕጂ ነዚ ንምትግባር ኩሉ ዝከኣለና ክንገብር ምኳና ነዚ ንሕና ንብሎ ዘለና ኣሽካዕላል ዝርኢ ወይ እውን ኣቃሊሉ ዝርኢ ድማ ብሓዊ ፃወት ከም ዘሎ ጥራይና ንፈልጥ ንኢሎም ኣብ ዩኤን መጋባእያ ናይ ዩኤን ዝተዛረበ እዩ እዚ እንታይ እዩ ዝነግረካ እዚ ግብፂ ንጉዳይ ናይ ኒል ወይ እውን ነዚ ኣብ ኢትዮጵያ ዘሎ ጉዳይ ብቐሊሉ ክትገትፎ ብፍፁም መደብ ከምዘይብላ ስለምንታይ እዚ ፀገም እዚ ግዜ እንተተፀቢዮም ዝፍታሕ ፀገም ኣይኮነን ኣብነት ኤርትራ ኢትዮጵያን ናይ ዶብ ፀገም ኣለዎ ንነዊሕ ኮፍተልካ ሓደ መራሒ ተተይሉ ወይ ገለ መለ ክፍታሕ ዝኽእል ናይ ግብፂ ግን ከምኡ ይኮነን ናይ ግብፂ ግዜ እንተወሲዶ መሊሱ እናገደደ ክኸይ ዝኽእል ፀገም እዮም ንዖም ዝረኣዮም ማለት እዩ ምክንያቱ ኢትዮጵያ ፅንሕ ኢላ ካልኣይ ዲጋ ክገብር እየ እንተኢላ እንታይ ክገብሩ እዮም ከምኡ ከምዝብሉካ ይፈልጥዎም እዮም ምክንያቱ ፕረዚደንት ስያስ እውን ኢልዎ እዩ እዚ ንግብፃውያን ንምፍታሕ ከም ኣጀንዳ ዝጥቀምሉ ምዃኑ ካብቲ ኣይዲኦሎጂ ካብቲ ካልእ ኣዘራርቦም ክትሪኦም ከለካ ኢትዮጵያውያን ንሶማል ከንታይ ብሎ ስ ነቲ ሩባታት ካብ ኢትዮጵያ ናብ ሶማል ዝኸይድ እንቋዕ ከማን ኮ ካብዚኣቶም ዝኸይድ ዝመፅእ ሩባ ኣለወና ንዕ እውን ክንዓፅ ኣለና ኩሉ ነገር ክንዓፅ ኣለና ጥራዮም እቲ ሕስድና ሲ ኣናደን ለቨል በፂሑ ዘሎ ሕስድና ኢና ንርኢ ዘለና ሓደ ካልኣይ ንቐፅል ናይ ግብፅን ናይ ኢትዮጵያ ንርኢ ኣለና ካብ ዞባና ከይወፃና ማለት እዩ Sudan, the army has launched artillery airstrikes on Khartoum in its biggest operation since the start of the war against the Rapid Support Forces, RSF. The army lost control of the capital early on and has been unable to dislodge the RSF, which has also made advances in other parts of the country. The 17-month war has driven more than 10 million people from their homes, mainly to neighboring countries, and caused extreme hunger and famine. A day earlier, UN Secretary General Antonio Guterres
ካብ ኢትዮጵያን ግብፅን ወፂና ድማ ናብ ሱዳን ምክንከይድ ከለና ጉዳይ ናይ ሱዳን እቲ ሰራዊት ናይ ሱዳን ብርቱዕ መጥቃዕቲ ይገብር ከም ዘሎን መጥቃዕቲ ናይቲ ሰራዊት ዝገብሮ ዘሎ ጥራይ ግን ኣይኮነ ነገዳስነት ሲቪል ህዝቢ ኣብ ሱዳን ብጣዕሚ ኣብ ሕማቅ ኩነታት ከም ዘሎ ካብቲ ሕማቅ ድማ ናብ ዝበኣሰ ሕጂ ድማ ኩናት ኣብ መንጎ ክልትዮም ማዓት ህዝቢ ኣብ ዝቕመጠሉ ካርቱም ይግበር ኣሎ ኣብ ከባቢኡ ይግበር ኣሎ ንድሕሪ ኢልና እቲ ሲቪል ኣብኡ ዝቕመጥ ዘሎ ሓውሲ ሰላም ነጊሱ ብተዓዲ ኢሉ ተስፋ ገይሩ ዝነበረ ቅድሚ ቅርብ ቪድዮ ምፅርኩም ነረ ካርቱም ሓውሲ ርግኣት ነጊስዋ ሰባት ከማን ድኳኖም ክከፍትኡ ናብራ ክጅምሩ ጀሚሮም ነሮም ኢልና እጂ ድማ ብርቱዕ ዝኮነ ኩናት ናይቲ ሰራዊት ሱዳን ተኸፊቱሎ ንብላ ኣለና ኣብ መንጎ ዘሎ ህዝቢ እንታይ ክኸውን ማዓት ሽግር እዩ ዘሎ ጋይስ መዓልታዊ ነዚ ናይ ሽግር ፃውዒት ከነምፃልኩም ኢልና ይኮነ ሓደ ኣብ ጎረቤትካ ዘጋጥም ዘሎ ክትፈልጥ ግዴታካ እዩ ምክንያቱ ኣብ ጎረቤትካ ዘሎ ሓዊ ናብ ኣኻውን ክመፅእ ስለ ዝኽእል ናይ ጎረቤትካ ቃንዛ ድማ ስለ ዝስማዓካ ስለዚ ኣብ ሱዳን ዘጋጥም ዘሎ ፀገም ናይ ብሓቂ ይሕዝነና ኣቀድማ ኣቢልና እንታይ ርኢና ፀኒና ኣቀድማ ኣቢልና ኣብ የመን እዘን ነፈርቲ እንታይ ገብርያን ከይደናው እክሊ ክዘርኣ ወይ ረድኤት ክባ ይኮና ከይደን ቦምቢ ንኸውርዳየን ከይደን ስለዚ ኣብ የመን ከዓ ሰብ መዓት ስቃይ ዘሎ የመን ባይደወይ ኣይደኖው ምናልባት ኣነ ድየን መጀመርያ ዝብለኩም ዘለዎ ኣነ ግን ኣይኮንኩን ርግፀኛ ካብ ካል እውን ሰሚዕኩም ኣለኹም ማዓት ሰብ ካብ ኢትዮጵያ ንየመን ከም ስደት ዘሎ ትፈልጡ ዶ ካብ ኢትዮጵያ ካብ ትግራይ ብዙሕ ሰብ ንየመን ከም ስደት ዘሎ ትፈልጡ ዶ ስለምንታይ ኣብ ትግራይ እዚ የመን ብጥሜትን ብገለ መንግስቲ ዘይብሉ ሑቲ ዘለዎ ሃገር ናብኡ ተሰዲዱ ይኸይድ ኣሎ ቡጌር ናበይ ክኸይድ ናብ ስዑድያ ገለገለ ክኸይድ ኤርትራውያን ስደተኛታት ኢሎም ከሽካዕልሉ ከለዎ ካትሰምዖ እምበር 10 ግዜ ንዓና ዳ ካብ ዓድና ንክንወፅእ ለይቲ ብየማንን ፀጋሚ ስለዝተቀርቀረት ሃገር በርሰኻትኩ እንታይ መንደ ቀርቂርኩም ኣለዩ እገዳደ ወሪድልኩም ኣለዋ ኣ እንታይ ወሪድልኩም ኣለ ከምዚ ብኤርትራ እንታይ መንቀርቂርኩም ኣሎ መንጨቢጡ ሒዙኩም ኣሎ ን ካልኣይ ተወሳኺ ስለምንታይ ናይ ትግራይ ከይዘ የለ ኣብዚ ቀረባሲ ትግራይ ሲ ብዙሕ ናይ ኩናት ገበናት ተፈፂሙላ ገለ ክበሃል ክእል ኣብ ኣምሓራ ሕጂ ውግእ ካየድ ኣሎ ስለምንታይ ንኢትዮጵያውያን ፖለቲካል ኣሳይሎም ዕድል ዘይሂብዎም ኣብ ኤሮጳ ይኹን ኣብ ካልእ ኖ ኣሳይሎም ምሽክቡካ ካብ ሱዳን ብዙሕ ሰብ ናብ ሃት እንግሊዝ ይኸይድ ከምዘሎ እዩ ዝንገር ጉዳይ ናይ ሱዳን ከ ከይዝ ኣለዎ ድ የብሉን ከም ናይ ሱዳን ሕማቅ ዘጋጠመ ሃገር ከላደ ሕጅብ ዝዋን እዚ ከም ናይ የመን ሕማቅ ዘጋጠሙ ከሎ ድዩ እቲ ንኤርትራውያን ዝወሃብ ዝነበረ ከይዝ ካብ ድንጋፀ ጥራይ ዝተበገሰ እዩ ድንጋፀ ነይርዎ ክትብል ትኽእል ኢካ ግን ካብኡ ጥራይ ዝተበገሰ ይኮኖ ፖለቲካዊ ዲሲሽን ከምዝነበረ በዚ ካ ትፈልጥ ምክንያቱ ካብ ናይ ኤርትራ ዝኸፍእ መድረክ ዘለዎን ሃገራት ኣብ ዞባን ኣለዋ ሱዳን ዓመት ገይሮም ኣለዎ ኣልሞስ ከም ብሓዊ እናተሸልበቡ ከሎ እናተቃፀሉ ከሎ ብዛዕባ ሱዳን ግን ዝኮነ ነገር ኣይትርኢን ኢካ የመን ከምኡ ብዛዕባ ናይ የመን ረፊጂ ክራይሲስ ኣይዝረብን እዩ ወይ እውን ወረቀት ናይ የመን ገለ ተባሂል ክዝረብ ኣይሰመን ኢካ እምበሽ ድሕረጂ እውን ናብ ኤሮፓ ተመፂኢካ እዚኣ ናይ መወዳእታያ ካብኡ ኣብቲ ናይ ዞባና ዘሎ ክምለስ ኢና ዝያራ ይዋጅ But that explanation may not be good enough for the thousands of Afghan refugees who are already in Berlin. I was living and working in Germany for the last 5 years, even paying taxes. But I was deported because Afghan asylum cases are closed. Afghans can't be given asylum, they have to leave. A deportation flight ban for Afghanistan carrying 28 Afghan nationals left Germany on Friday morning, a day after the German government pledged to strengthen its asylum regulations in the wake of a deadly knife attack. We also need the ability to turn people back. So, German already Oriza. ካብ ጀርመን ወሲዳ ናብ ኣፍጋኒስታን ሰባት ክትመልስ ጀሚራ ኣብ ኣፍጋኒስታን እንታይ ዓይነት መንግስቲ ዘሎ እዮም ዝብሉ ጣሊባን እዩ ዘሎ ኩሉ ዓይነት ሕማቅ ብሕማቅ ዝገልፅዎ ዝነበሩ መንግስቲ ኣብ ኣፍጋኒስታን ዘሎ ጣሊባን እዩ ነይሩ ንህዝቢ ኣፍጋኒስታን ዲሞክራሲ ከነእትወሉ ኢሎም ትሪልዮናት ገንዘብ ኣጥፍዮም 20 ዓመታት ቀቲሎም ድሕሪ ተሳዒሮም ምስ ወፁ መን ይስዒርዎም እቲ ዝዋግዎ ዝነበሩ ጣሊባን መን ይነጊሱ ዘሎ ጣሊባን ኣብ ሃገረ ጣሊባን ኣፍጋኒስታናውያን ካብ ጀርመን ክጥረዙ ጀሚሮም ኣሎ ታይዳ ኮይኑ እቲ ሕማቅ መንግስቲ ኣሎ መንግስቲ ከይጭፍጭኩ ከይቀትሎም ከይጭፍልቆም ዘይበሃሉ ይነበሩ ነው ከምኡ ዝበሃል የለን ፖለቲካዊ ረብሓናቶም ቀዳምነት መንግስቲ ናይ ጀርመን በቶም ናይ የማናይ ክንፊ ዓቕሊ ሰቢብዎ ስለ ዘሎ ካብ ክወፅእቲ ኮይኑ ስደተኛታት ክሰድድ ኣለዎ ገበን ዝፈፀመ ዝኾነ ገበን ዘሎ ንኤርትራ ክሰጉ ከፀገም ክህልዎ መሲልካ ነው ዘይ ውል ሃብ ኖ ፕሮብለም ገለ መፍትሒ ክረኽቡ እዮም ናብ ኬንያ ገይሮም ድዮም ናብ ኤርትራ ብለስዎ ክብሉ ገለ መንገዲ ክፈጥሩ እዮም they are working day and night kamay gerka ne sabzi kede ketabarer tikhel kamay gerka kabzi ab asylum system koinom zelo sabat neti system dem abzo gezev dozwo zelo mkhniya deliyom nkhutruzu kiftniyom ab swiss na abnet to nay waraqat dina bara kamay gerom qayromo kulna nfaltayna majemari ahmed tsqalna waraqat bqalilu neru waraqat misosat ka dema ab 5 amet ka itqir waraqat ka gele melna abze genet kaska tkhayil hiji eti waraqaqati bfitsum nabze genet nahawaru kbatsah kamze kelgeromo
ብጀካኑ ውሕዳት ሰባት ጥቡቅ ስራሕ ዘለዎም ኣበርክቶ ዘለዎም ምናልባት እምበር ነቲ ካልእ ሰብ ናብ ዘይግነት 20 ዓመት ወይ እውን ልዕሊ ክወስዘሉ ከምዝኽእል ቅድሚኡ ድማ 20 ዓመት ከይገበረ ብካልእ ገለ ምክንያት ካ ንጥርዞ ንኸውን ዝብል ካልኩሌሽን ኣብ መንጎ ስለ ዘለዎም እዩ እንታይ ዘርየካ እዚ ናይ ስደተኛ ምስልቻው ኣኽሪ ተበፂሕዎም ከምዘሎ ኤሮፓ ማለት እዩ ስለዚ ኣብ ካልኦት ከመይ ደሓን ክኸውን ክእል ኹም ባት ኢንጀነራል ጀርመን ብዙሕ ኤርትራውያን ስደተኛታት ኣብ መወዳእታ ዝተቐበለ ሃገር እዩ ነይሩ ጀርመን ድማ ድሮ ገበን ዝፈፀሙ ወይ እውን ገበን ፈፂሞም ተባሂሎም ኣፍጋኒስታናዊ ገበን ፈፂሙ ተባሂሉ እዮም ካልኦት ተለኪሞም ክኢዶም ዘለዉ ሓደ ካብዚኦም ኣብዚ ዝዛረብ ኣለኹም ኣፀነከርየኩም እየ ኣነ ዝገበርኮ ገበን የብለይን ኣነ ኣብዛ ዓዲ ሰሪሐ ዝነብር ዝነበርኩ እየ እናበለ ይዛረብ ኣብየላ እዚ ስምዕወስ ከመይ ብ talks with the Taliban. Rather, it secured the deportation through the mediation of key regional powers, he said. Speaking in German, this man says ever since an Afghan asylum seeker was accused of raping a German student, all Afghans are deported. They're not deporting Iranians, he says. They're not deporting Pakistanis. So why Afghans? ስንታይ ብላ ኣሎ ሓደ ወዲ ኣፍጋኒስታን ሓንቲ ጀርመናዊ ስለዝዓመፃ ኩሎም ኣፍጋኒስታናውያን ክጥረዙ ኣለዎም ኢኹም ትብሉ ዘለዎም ስለምንታይ ናይ ኢራን ወይ እውን ናይ ፓኪስታን ካልኦት ክጥርዙ ዘይትኽእሉ ስለምንታይ ናይ ኣፍጋኒስታን ጥራይ ንዓታቶም ከመናይ ገብርዎን እዮም ኢልዎ ንሱ ድሮ ቀዲሙ ዳ ይዛረብ ኣሎ ስለዚ እቲ ምጥራስ ብንኣብነት ኤርትራውያን ገበን ፈፂሞም ዳፖሊዮ ገለ እምኒ ደርቢ እዮም ገለ መለ እዚ ምክንያት እዩ ዝፈጥረሎም ኤርትራውያን ይብሉ ነይሮም ስለዚ ብሰንኪ ከምዚ ዘጋጠመ ካልእ ሰብ ተለኪሙ ምፅኦም ክጥረስ ከምዝኽእል ድማ ግምት ምውሳድ ኦኬ እዚ ነገረ መንገደይ እውን ንኩሉ ሰብ መተሓሳሰብ ክኾነኒ ሓሲብየ ዝነበርኩ ሕጂ እስከ ናብቲ ኣብ ዞባና ዝበሃል ዘሎ ኩነታት ንመለስ በዚ እስከ ንጀምር እንታይ ይብሉ ኣለዎ እዚ ኣለና ኣብ ጉዳይና ባዕልና ንውስን ክንከውን ኣለና ኣነ ዝፈልጦ ከምኡ ዓይነት ማንዴት ዘለዎ ናይ ህጊ ሓይሊ ዘለዎ ድላዩ ክገብር ዝኽእል መንግስቲ ሰብዚ ክነቁም ኣይተፈቐደልናን ናይ ፕሪቶርያ ስምምዕነት ኣይፈቐደልናን ኣነ ዘለኒ ኣንደርስታንዲንግ እዚ እዩ ኣይተኸራኸርናን ማለት ኣይኮነን ስለ ዝነበር ኩሉ ተቃዋምቲ ፓርቲታት ብምሉእ ተወቂሱ ዘይኸደ ይብሉ ኣለዉ እቲ ቆረጠበትን እየተሰራበት ስለነበረ ዛሬ ነገ ምናምን ይመጣል እያለ ግዜ ወሰደ ስለዚ ምን መሳርያ ነው የፈቱት እነሱ መሳርያ ፈተዋል ከባድ መሳርያ ማለት የቡድን መሳርያ ይጨምራል ከባድ መሳርያ ቤዚካሊ ሜካናይዝድ መሳርያ ሞርተሮች ምናምን አላቸው ሞርተር አለው ይሄ ቡድን መሳርያ እና የነፍስ ወከፍ መሳርያ የሚባል አላቸው አሁን ምናልባት ትግራይ ውስጥ ያለው የጸጥታ ችግር ውስጥ ለምሳሌ በህወሓት ውስጥ በተፈጠረው ክፍፍል ውስጥ ትልቅ ሚና እየተጫወቱ ያሉት እነሱ ናቸው የሚል ነገር ይነሳልና የኢትዮጵያ መንግስት ያሳስበው ይሄ ስጋት ለትግራይ ብቻ ሳይሆን አጠቃላይ እንደገና ለኢትዮጵያ ሌላ ችግር ሊፈጥር አይችልም? ያሳስበዋል ቢያሳስበውስ ምን ያርግ? ወይ ስጋት ፊልድ ማርሻል ብርሃኑ ጁላ እንታይ ይብላሉ? መጀመሪያ ታፍ ትግራይ ዘለ ኃይሊ ከቢድ አጽዋር ከምዘለዎ ናይ ትግራይ ሰራዊት መካናይዝድ ኣቐም መካናይዝድ ዝኾኑ ሞርታላትን ካልእ ኣፅዋራትን ከም ዘለዎ ስለዚ ኣኪሉ ግንባር ሒዙ ክዋጋእ ዝኽእል ምዃኑ ይነግር ኣሎ ካልኣይ ሕጂ ኣፅዋር ይዋሃቦም ከም ዘለዎ እውን ዝንገር እዚ ኣፅዋር እዚ ግብፂ እውን ብዝያዳ ክትቦም ከም ትኽእል እዩ ዝንገር ምክንያቱ ናይ ግብፂ መርገፅ እንታይ ርኢና የፀኒና ኣብዚ ጉዳይ እዚ ኩሉ ዝከኣሎም ክገብሩ ምዃኖም ኩሉ ዝከኣሎም ክበሃል ከሎ ድማ ነቲ ዝከኣሎም ነቲ ክገብርዎ ዝኽእሉ ዘቃልሎም ሓይልታት ካለዉ ሓደ ካቦም ፋኖ እዩ ካልእ እዚ ናይ ህወሓት ውድብ ኣብ ኣንፃርቲ ጌታቸው ዝኸይ ዘሎ ማለት እዩ ተራቢ ጠጠው እናበለ ስለ ዝኸይ ዘሎ ድሮ ዶክተር ደብረፅን ዘማእኸሎ ዘሎ እቲ ህወሓት ኣንፃር ኣቢን ኣንፃር ጌታቸው ረዳን እዩ ዝኸይ ዘሎ ስለዚ ደገፍ ክረኽብሎ ተዘየለ ሓደ ካብቲ ዕላማናቶም ምሻዕብያ ክዓርቅዎ እዮም ዘሎ ነሮም ግብፃውያን በቲ መንገዲ እቲ ዓብ ዶብ ስለ ዘለዎ ድሌቶም ኣፅዋር ክህብዎ ማለት እዩ እዚ ኣበይ በፂሑ ኣሎ ወይዶኖው ኪኑ እንተኮይኑ ድምን ብካልእ መንገዲ ገይሮም ክቦም ሻዕብያ እንተሓመቁሲ ከምዘይረኣዩ ዓይኖም ክዓብጥኹም ዝኽእሉ ብካልእ መንገዲ ክቦም ከለዉ እውን እዚ እውን ከም ርዱእ ጌርና ንወስ ዘለና ስለዚ እጂ ስምዕዎ እሞዚ ፀጥታ ይፈጥረ ፀገም ኣይፈጥረልና ዶ ኢላሓቶ ኣሎ መልሲናታ ብፅበት እያ ያሳስበዋል ብያሳስበውስ ምን ያርግ ሓላፊነት ኣለበት እዩ ነው እኮ ምን ያርግ እነሱ እንዲስማሙ ማድረግ ነው ኣይገባኝ ወደ እንትኑ ርቡ ኣደለም እንዲህ ዓይነቱን ነገር ምናልባት ዲዲኣሩን ቶሎ ተግባራዊ ማድረግ ዲዲአር እኮ ገንዘብ ይፈልጋል ሲሳይ እና የኢትዮጵያ መንግስት አይችለው አሁን ድማወቅ ያለባችሁ ዲዲአር ከውጪ በገንዘቡ ባይገኝም የኢትዮጵያ መንግስት ስራው ከተባለ አይችለው ታይዝ ብንዘለው ጉዳብ እኮ እዚ
ني هو حاسك كنا ملمان حلفناكم قبر نخل نغير يبلنان بلالو عقمون يبلنان بلالو تدي دي ارز بحال زلو تي نتي ابو تدرنا زنبر سراويت مالتيو كتت ايسون لك ببوتو هيوتو كم زمرح كنت قبر لك زبل ابتنا يوعل بريتوريا نيرو نزي سراويت زي ابسيفلاو هيوت كتت ايسون تخين كم عاد غنزب يزليكا بزي غنزب زد ما كابين هنم صون هنا يبلنان بلالو كالوت قال هاجرات حجزومنا متفتنه ايثيوبيا كن عقم يبلان نزوم سبع زياتم ات ايسا ابن بور هيوتو كتملص سلازي وتحضرات كوينم كوتسلو كم دلي تميم ابزوان زد ما واحد نتسراويتتي كم زد ليو فليتلو دقف كم زد ليو يصعرالو هو حد ما ابزي حجز لو درجه اقري شعبيه لحسديو اقري جبص لحسديو نزخونه يكون كتحنا زغل كصعر كم زخونه فلوتيو هو حتى بسلطانه بوليتيكال جيم نملاس ايكونن اي ثينك ولا بتتغراي ون كم بوليتيكان خنكسقس كل نجر تعطي وصله زلو جبص دما نت حقاف جبص ابت مسير ترام سترخبت صحبته مجلس دايميلو ايثيوبيا نابي احمد سيريسلي عقم زلو كابسلطانه كاليا فانو خمسه يكون يلو كابسلطانه كاليا زغل هو واحد مخان سو مسو واحد عين الديل كجبر خل بخميك سرح يخل بات وي دونت نو درو اتفقنا ان تسرح اكسبت خالص جمر زي ما سلت قبل زلو زي معال تاوتر يوناي سراويتنا يابيو معال تاوي بشوا جنبار ديو بغندر ديو بغالو دي تباهيلو معال تاوي كمز عين الجمار خوت هدرات ابزرا خايه خاطر توعل سلام تايك مخينو اتو تدرو عقمناتهم ان تداخمه سلاذ خله اتفخر استي لالو جن كم تزلوخه نري انا يا يا مكلاكا سراويت يا امس بجتم اي بقى سو بتفطرو بعالم لايم دي دي ار بيچاون يسرع اغير يله سو قال كابتن بحال زلون تمالي بريكينج نيوز يلوم زو وز نبرو انكوبر ز بحال كتما كم استقوات ازور عبد البرهان سودما كبابي كبادي سابا كنده كيلومتر يم زبلون 169 كيلومتر كادي سابا ري قز نبر ز زله بوتا ثم فانو كم استقوات ازرون كم دبا منجد جبتي اديس ابابا دما 100 كيلومتر كاور حكات كم زلو لذي اجين فانو معالتاوي حدش نجرنا تقوات ازر يخيدالو اذا خمس يلنا هلوه امونغوم زلو صقم دما نسمع عبتي بخالق امبار زبال عوز لو جيتا تشور داس كسمو لان كان انترفيو غير نيرو عاوز حاله في قالو نيرم سير تراس يزراحو نيرو زو سير تراس تفلي صد ورق يبلي غلي يبلي حزب تگراي سلام زغونو لعدل عدل تليو كريله حزونه دوك بلا يخلن حزب تگراي يتقم نغر تليو مسخون يخون سب كن انصار زهون حيلي كن ركبي يفصمن مس ايرترا هوينه اغل هوقع مس فيدرال هوينه اغل هوقع نازل جواتا ياتو نزب تگراي خالي ناي طورنت نزب تگراي خالي ناي خونات مدرخ نازو گبر گوداي سلامتا ياتو طييتي توكس دگاگا قطقط نقطقط سلامنا اندلي مالت كمبرحي كمت تفولت وي انا كو بوي فلتن قتلنا يوم قرصنا يوم بزيل يزفلت سو مستحاله متن استي كارايس هدا زولا اندبت يحلوني هناتم سوك رغاغا خلولو حق نوزرا اذا معناته الحنا سلازي دلنا يطرح كينات كترفي معناته يكون غن بعلنا دلينا غن ينمص ايزول بوزيشن لنا خالي سو كنات دلي ناول يكون اب زرواها اب اندبت خاص استوسنه درجه سلام فدلكم خان خا مغلاص حتى يتولون كابزولي زخون يكون مستر خوينو انتهي معناته مسير تراركو زلو سوي معناته ادي ساعات تور كيتو لا مالتي هذه يحزنوني مالت انا مس قلر كبلو زل العلي فلتن زفلطو ميلي نغرلو كن العلي فلتن نغله نغريلا كن غداتو لغغلنا يكالي قالنا اي تعمل خان سلطان مو لغغلنا مالكالي left and right يمانه صقم نازورها زي اغير وزي اغير نزب تگراي تاي تتقم زي مستر وزي خاص انا هو قد لاخلي نزب تگراي تاي اجندا توصل تاي براحه تمصلو كن ركبات تغبر لنا مس ولق سبات فتوتنا وزحت يم understanding زي اي تخر هرنان مالته يكون سلاذ نور كله تقام تفصت بمولو توقس زي خدي بللو تجازا ابارتدما انا زبحتو منكست زي كوينو خليك مصيولن يبللو
ዋ አማ አخل በሐደ ነገር ንግበር በخمسة አይነት መንገድ ዝመጽ መንግስቲ አንተ ወይ ገልጾ ነይሮም ምይት ሰብ ይhallዎ ግዛ ይhallዎ እዚ መንግስቲ እዚ እዚ ማኸር ወያነ ትግራይ ቴሌቪዥን ትግራይ ዝምልከት ተደጋጋሚ ተላዕልዩ ኣብ ካልኦት መድረኻትውን ኣብ ሽግር ከም ዘሎ እዚውን ገሊፅኩሞ ኣለኹ ክደም ማዕራርዮም ግን ንቀደም ሓደ ቴሌቪዥን ትግራይ ማለት ናይ መንግስቲ መንግስቲ ሳመ ሒዝዎ ከም ዘሎ ትፈልጦ ኣለኹ ስለዚ ምንታይ ኣቲኻ ኢኻ ቴሌቪዥን ትግራይ ክትዕርዮ ትኽእል መሳርሒ ናይቲ ፅግዕተኛ ጉጅለይ ናይቲ ሓድሽ ገዛእ ደርቢ ንሱ ዝበሎ እዩ ዝኸይድ ዘሎ ክሳብ መንግስትናት ግዜያዊ ምሕዳርና ክሳዕነ ማዓራሪ መሕለፍ መንገዲ የብሉን ማለት እዩ ድምፂ ወያነ ትግራይ ናይቲ እምት እዩ ትእምት መን እዩ ዝመርሖ ዘሎ በየነ በየነ ንምውራድ ድማ ሓንሳብ በየነ ክወርድ ማእኸላይ ኮሚቴ ወሲኑ ቅድም ኢሉ እውን ካብቲ እምት ክወፅእ ኣይነውርዶን ኢሎም ናይቲ ታላስ ይሉም ወያኔ ጋ ወያኔ ርስበሱ ይባላሉ የኛ ሚና ድጋፍ ዘት ነው ከዚህ በኋላ ወቅ እ ከመከላከያ ጋር እናጫለው ጋጫለው አይኔ ጨዋታ አስሁዛው በረጅም ርቀት እኛ ድጋፍ ሰጣለን እ በረጅም ርቀት ተወንጫፊ ምናም በድሮንስ ምናም ድጋፍ ሰጣለን እና ከዛ አዛው ይለይል ከፈለ እዚ ቁጭ ብሎ በብርገ እና አምሩስም ለኤርትራ መሰለሉ ሳንሰይ ሳንሰይ እዛ ጋር ዞር ብሎ ለሻቢያ ምክንያት መፍጠሩ ቆጭ የኢትዮጵያ ጥርቅ አሁን ካለበት አጣጫ አንዳች ስቴፕ ሳይንከሳቀ ሰንታይም ዘብሉ ዘለ በሐፈሻ ይጣጋሩን ሐጥተም ዝባል ሁሉ መንገድ ትራይ ከነና ወክን ከላለና ዲ አመንጎም ዝባል አዘሎ ሐውክ ንስሰሉለና ናሐጥተም ከባልዑልና አለው ንሻዓቢያ ደማነቶም ብርጌድ ሐመዱ ተባሂሎ ኣብዚ ምሻዓቢያ ካል ጽሊ ካብ ንፈጥር እቲ ፖለቲካ መረዳታናቶም እቲ ብርጌድ ሐመዱ ዝበሃል ኣክንዳ ኣዲስ ኣበባ ኮይኑ ንዓና 5 ሳንቲም ረብሓ ደየ ምፅኣልና ናይ ሻዓቢያ በትሪ ወይ እውን ሻዓቢያ ኣንፃርና ንክስለፍ ካብ ንገብሮ ከይዱ ካብቲ ግንባራት ከይዱ ይዋጋእ ነቲ ብርጌድ ሓመዱ እዮም ዝብሉ ዘሎ ስለዚ ካብቲ ብርጌድ ሓመዱ ናይ ኣብ ስርዓት ዲስታንስ ክገብር ከም ዝደሊ ዘለዎን ምክንያቱ ካብኡ ክረኽቦ ዝኽእል ረብሓ ስለዘይብሉ እዚኣ እስኪ ሓንቲ ስምዑዋ ኣብዚኣ ኦሮሞን ብትል ትግራይን ብትል ብኢንፍራሬድ ኮምፕሌክስ የበታችነት ስሜት የበሽታ የተናወጠ ነ እንጂ አማራ ወራሪ አይደለም አማራ ጨቋኛ አይደለም ኢንፋክት ኦፍ ዘ ኮንትራሪ አማራ ነፃ የሚያወጣ ህዝብ ማለት አምሓራ ማለት ፍሪ ፒፕል ማለት አምሓራ በግዕዝ አምሓራ ሚንስ ፒፕል ዊች አር ፍሪ ማለት ፍሪ ፒፕል ማለት ነፃ ህዝብ ማለት አምሓራ ማለት አጋዚ ማለት ነው ግዕዝ ዘ ኦሪጂናል ፍሪ ፒፕል ማለት ኢንዲጂነስ ፒፕል ማለት አምሓራ ማለት እንጂ አምሓራ ወራሪ አይደለም አምሓራ ጨቋኛ አይደለም ውሸት ነው አይደለም አምሓራ ጨቋኛ አይደለም ውሸት ነው ውሸት ነው እስቲ አንድ መረጃ ይዘና እዚ ያለ እዚ ያለ እዚ ሚዲያ ላይ ናስ ትግባና አምሃራ የሚባል ትግራይ ውስጥ የወረረ ካለ መቼ ማን የሚባል ንጉስ ነው ከአምሃራ መጥቶ ትግራይ የጨፈጨፈው ትግራይን የወረረው ትግራይን የገደለ ማን ነው ስንገር ደርግ ነው የምትለው ደርግ ለምሳሌ ደርግ ነው የምትለው ደርግ እኮ መንግስቱ ኃይለማርያም እኮ ጋላ ነው መንግስቱ ኃይለማርያም ደርግ ጋላ ነው ናይ ብሓቂ ድዛረብ ኣብዚ ተጋሩ ፀገምኩም ኢንፍሪዮሪቲ ኮምፕሌክስ እዩ ትግራዋይ እሱ ናይ ኣእምሮ ሕማም ስለ ዘለና እዩ እምበር እንታዋይ ኣምሓራይ መራሒ መፅኡ ጨፍጭፍካ ደርጊ 30 ዓመት ጨፍጭፍና ወይ ከዓ 20 ዓመት ጨፍጭፍና እንተልካ ደርጊ ኦሮሞይ ነይሩ ፈርድዮም ንሎም ሃይለስላሴ ናይ ኦሮሞ ዘርኢ ዘለዎ እዮም ዝብሉ ኣምሓራይ ኣብ ስልጣን ኮፍ ኣይበለን ክሳብ ሕጂ ዝሓለፈ 26 ዓመት ድማ ወዲ ዓድኹም ትግራዋይ ነይሩ ኢቨን ኣብ ትሕቲ ደርጊ ነቲ ሰብ ዝጭፍጭፍ ዝነበረ ናይ ትግራይ ተወላዶ ኣብ ቤት ፍርዲ ይኹን ኣብ ካልእ ኣብቲ ናይ ምጭፍጫፍ ቦታ ተጋሩ ከም ዝነበሩ እዩ ዝዛረብ ኣብዛ ቪድዮ እዚኣ ባይ ደ ወይ ኤርትራውያን ካብ ፅቡቅ ገይሮም ዝፈልጥዎ እዩ ኣብ ኤርትራ ዝያዳ ናይ ምጭፍጫፍ ተግባር ኣብ ኣስመራ ናብ ካልእን ኣብዚ ወደ ገባዶ ዋላ ኢሰፓዶ ተቀይሮም ነቲ ሰብ ዘበሳብሱ ዝነበሩ ናይ ትግራይ ተጋሩ እዮም ነይሮም ምስ ደርጉ ኮይኖም ብፍላይ ነዚ ኣብ ከበሳታት ዝነበረ ሰብ ደም ዘንብዖ ዝነበሩ ሰብ ንሶም ከም ዝኮኑ እዩ ዝንገር ምክንያቱ ነቲ ህዝቢ ፅቡቅ ገይሮም ስለዝፈልጥዎ ኣብ መታሕት እኳ ኩሉ ሓደ እዩ ነይሩ ምክንያቱ ትግርኛ ኣዞ ኣብ መታሕት ኣነ ከምዚ ተጋሩ ምስ ደርጉ ኮይኖም ከምዚ ገይሮምና ክብሉ ኣይ ዘይፈልጦ ከዛረባይ ክኒ ኣብ ከበሳ ኣብ ኣስመራ ግን ብፍላይ ኣብቲ ናይ ምስቲ ደርጉ ኮይኖም ነቲ ምስጢራት ናይቲ ህዝቢ እናፈለጡ ገለ ነቲ ህዝቢ ብጣዕሚ ዘሳቀዩ ዝነበሩ ንሶም እዮም ዝበሃል ኣለው እዚ ተጋሩ ማለት እዩ ምስ ደርጉ ኮይኖም ምናልባት ጌጋ እንተለና ኣርሙኒ ሓቅና እንተለኒ ድማ ፅሓፍ ኣብ ኮሜንት ስለዚ እዚ ዝብሎ ዘሎ ሓቂ እዩ ደርጊ ይኹን ካልኦት ኩሎም ነቲ ኣምሓራ ፀቂጥና ኢልካ 10 ግዜ ትዛር ፕሬዘንት እዚኣ እዚኣ ትሪሪ ትዛርባ ተጋሩሲ ኣምሓሩ ብጣዕሚ ከም ዝፀቐጥዎ መለስ ከምኡ ስምብራት ከም ዘለዎ ዩ ትዛረብ ግን
አምሃር ደም ቋንቋ አምሃርኛ ዘዛራ ዳምበር እትስልጣን አምሃራን ባለው ስልጣን ይደልለው ነው ሐመታት ስልጣን አይረሆቦና በለይ ዘዛራ በትኸይን በቲ እትኩነታት ናይ ዚያቶም አከመይዝ በልሐሽውየ ሶማል በቲ ግብጽ ቆሪጻ ተበጊሳ ሐምዛላን ሶማል ከተሐገዛ ስለዚህ እትዞባና ኮምፕሊትሊ ናብካላ ሐረጋ ከይድ ኸሊ ናይ ኢትዮጵያ ጉዳይ ግብጽ በቀሊሉ ክትገጥፎም ከምዘይ ትግልን በሁሉ መንገድ አትያ አጽዋር ከተሐገዝ ነትዘሎ ቃልቃል ዝብዘሎ ኩነታት ከተራስነው መሃና እንፈልጣለና እዚ ከምዚ ከምዚ ይሉ እንደ ሐለወይ ናይ ሱዳን ሪና ናይ የመን ሪና ናይ ኢትዮጵያ ሪና ናይ ሶማል ሪና ሕጅና በኤርትራን ሰግሪና ሁሉ ነገር በብናቱ እናራኸይ ከተደለካ ጣሊያን ክምለሲው መስከረም ድማ ጉዳይ ጀነራተራተን ብርሃንን ክብሰሪው ተሐውቦይ ቀዳማይ ገጽ ፕሮጀክት መምህያሽ ቀረበ ኤሌክትሪክሲቲ ተዛዚሙ አብብለዛሰተ ለሐደስቲ ጀነራተራት ሰርሐን ጀምራ ኬፍ ዘሎ ዜናዩ ንለባም ሞኻ ዛዓቤ ስራት መንግስቲ ኤርትራ ቀረብን ስርዓተ ዕደላን ኤሌክትሪሲቲ ኣብ መላእ ሃገር ውሕሱን ርጉኡን ንምግባር ናይ ዘበገሶ ፕሮጀክት ቀዳማይ ገጽ ተዛዚሙ ኃይሊ ኤሌክትሪክ ቅድመ ኩነታዊ ጠለብ ሃገራዊ መደባት ልምዓት ብምዃኑ መንግስቲ ኤርትራ ነቲ ዝፀንሐ ንኡስ ምንጭታት ሃገራዊ ቀረብ ክብ ንምባልን ዘላቂ ንምግባሩን ናይ ቀረባ ማእከላይን ርሑቕን እዋን ውጥናት ሓንፂፁ ረስናዊ ንፋሳዊ ፀሓያውን ካልእን ምንጭታት ንምውዳድ ብዕቱብ ይሰርሕ ከም ዘሎ ዝፍለጥ እዩ በዚ መሰረት ኣብ ቀዳማይ ገጽ ኣብ መደበር ሓይሊ ኤሌክትሪክ በለዛ ዝተተኽላ ኣብ ዝሓለፈ ወርሓት ሚያዝያን ሓምለን ናብ ሃገር ዝኣተዋ ሰለስተ ሓደሽቲ ጀነሬተራት ካብ ሎሚ 29 መስከረም ኣገልግሎት ጀሚረን ኣለዋ እዘን ተዋዲደን ዘለዋ ጀነሬተራት ብድምር ዘመንጭዎ 22 ሜጋዋት ኤሌክትሪሲቲ ድሮ ኣብቲ ሃገራዊ ጥሙር ስርዓት ተፀንቢሩ ብምህላው ክወሃብ ዝፀንሐ ኣገልግሎታ መምሕያሽን ስሩዕነት ከም ዝህልዎ ኣብ ምግባርን ኣበርክቶ ክገብር እዩ ኣካየዲ ስራሕ ፕሮጀክት መምሕያሽ መደባት ኤሌክትሪሲቲ ኢንጂነር ኣብርሃም ዝብኣይ ንየሪናብ ዝሃበ ሓበሬታ ሸፈነ ሃገራዊ ጠለብ ክብ ንምባል ኣብ ወርሒ ዳር 221 ዝተበገሰ ፕሮጀክት ሰለስተ ገጻት ከም ዘጠቓልል ብምጥቃስ ኣብ ደረጃ ምፅፋፍ ዝርከብ ካልኣይ ገጽ ኣብ ቀረባ ግዜ ምስ ተዛዘመ ናይ 24 ሰዓታት ኣገልግሎት ክወሓስ ምዃኑ ገሊጹ ናይ ብሓቂ ዘሐጉስ ዜናን ሓበሬታን እዩ ኤርትራ ድማ ዋላ እውን ምስቲ ኩሉ ዘሎ ኣብቲ ዞባና መዓት ሽግራት ከም ዘሎ መዓት ፀገማት ከም ዘሎ መዓት ብድሆታት ከም ዘሎ ኢና ንርኢ ዘለና ኤርትራ ግን ብዘገምታ ካብቲ ዕላማ ስሒታ የላን መኣዝና ናብቲ ልምዓት ኣተኩራ ለይትን መዓልትን ትኸይዳኣላ እቲ መንግስቲ ብድሩት ዓቕምታት ናቱ ልዕሊ ካልኦት ዓቕሚ ኣለኒ ኢሉ ዝጀሃር መንግስቲ ይኮነን ግን በታ ዘላቶ ዓቕሚ ግን ካብ ማንም ንላዕሊ ዝፅዕር ዘሎ መንግስቲ ኢና ንርኢ ዘለና እዚ ከዓ እንታይ እዩ ዘርየካ ኣብ ኤርትራ ፀዓት ከም ዘድሊ ዘይፈልጥ ኣካል ናይ መንግስቲ ኣሎ ክብል ኣይክእልኒ ምክንያቱ እቲ ህዝቢ እቲ መንግስቲ ኣባላት ሰራሕተኛታት ናይቲ መንግስቲ ንባዕሎም ኣካል ናይቲ ሕብረተሰብ ስለ ዝኾኑ ካብ ካልእ ዓለም መፅኦም ኣብ ፍሉይ ቦታ ዝነብሩ ይኮኑን ኣካል ናይቲ ሕብረተሰብ ስለ ዝኾኑ ስለዚ ፀዓት ከም ዘድሊ ይፈልጡ ነይሮም ግን እቲ ፀዓት ንክትገብሮ ብዙሕ ፀገማት ከም ዝነብሮ እቲ ሃገር ኤርትራ ሲ እንታይ እዩ ፍሉይ ኣታዊ ዘለዋ ክንዲዚ ዝኣክል ብድሆታት ዘለዋ ሃገር ሲ ከመይ ገይራ ትነብር ተይልካ ውሑድ ኣታዊታት ናይዚ ሃገር እዚኣ ነቲ ዘለዎ ውሑድ ግን ኣበይ ተቐዳምነት ክወሃቦ ዝግባእ እንታይ ተቐዳምነት ክወሃቦ ዝግባእ እናበሉ ናብቲ ቀዳምነት ዘለዎ እናገበሩ ነቲ ገንዘብ ዝያዳ ኣበይ እንተተጠቀምናሉ ውፅኢት የምፅኣልና ኣብ ከተማታት ህዝቢ 24 ሰዓት ልቺ እንተሃለዎ እንድሕሪ እኽሊ ክረክብ ዘይክእል ኮይኑ ኩሉ እቲ ገንዘብ ዘዘምፃካዮ ናብ እኽሊ ክትገዝእ ተጥፈቶ ኮይንካ ትርጉም የብሉ ሓንሳብ ንሓዋሩ ናይ ሕርሻ ፕሮጀክትታት ክትፈታሕ ክትክእል ኣለካ እቲ ሕርሻ ንባዕሉ ድማ ዋላ እውን እቲ ኤሌክትሪክ እቲ ዝርከበ ኤሌክትሪክ እውን እኮ ንኣብነት ኣብ ዝረይዎ ከርከበት 12 ሜጋዎት ኣለዎ 12 ሜጋዎት ከርከበት ማለት ዲጋ ማለት እዩ ኔው ኬትካ ፋንኮ እቲ ፋንኮ ዝበሃል ካብቲ ዲጋታት ዝስራሕ ዘሎ ዝምንጩ ማለት እዩ 12 ናይ ፋንኮ ተሪእካዮ ድማ 12 ሜጋዎት ስለዚ እዚ ክልተ ዲጋታት ብብዙሕ ገንዘብ ዝተሰርሐ እዩ ነፍሲ ወከፎም ድማ ክንዲ ናይ በለዛ ካብ ናይ በለዛ ዝበዝሕ ሰዓት የመንጭ ኣሎ እንታይ እንታይ መክሰብ ገይሮም ኣለዎ ካብዚ ትሪእዎ እቲ ርእሲ ናይ ሕብረተሰብና ዝያዳ ብብዙሕ ጎስጓስ ከም ዘድልዮን ብዙሕ ዘረባ ከም ዘድልዮን ብዙሕ ትምህርቲ ከም ዘድልዮን በዚካ ትፍልጥ ፋንኮ ዲጋ ኢና ንዘረብ ዘለና እቲ ዲጋ መንጫዕጫዕታ ይፈጥሩ እዩ ወይ እውን ሶላር ኣለዎ
ታዲያ ሁሉ ወይ ሶላር ነው ወይ መንጫጫታ ካቡዝ ምንጩ 10 ተከልተ ሜጋዋት ስለምታይ ዲጋን ተሰርህካ አብጥቁ ህርሻታት ክትገብራለካ ኢሪጌሽን ክትገብራለካ ለማት ክትገብር ክትክላለካ ኦኬ ነቲ ዲጋ ማት ገንዘባት ፍካሉለካ ሐደ ድህሪዩ ድማ ሰዓት አወ መንጭ ኸረብት ቦታ ተጥቀም ክትክላለካ ማንያቱ ናይ ለማት ፕሮጀክት ናትካሱ ስለዝኾነ አብከር ከበት ዘሎት ዲጋ ዛዓበ ዲጋ ናይ ኤርትራ መካኒዝንከ 10 ተከልተ ሜጋዋት የመንጩ ነቲ ከባብ ዘሎ ህዝብ ድማ ጽቡቅ ዝኾነ ቀረብ ኤሌክትሪክ ከም ዝረክብ ዴርዎሎ እቲ ዲጋትን ክስራ ማዓት ገንዘብን ማዓት ባጀትን ከም ዝወሰደ ክትፈልጥ ክትክል ኣለካ ኣብ ናይ ልምዓት ቦታ ድማ ተሰሪሑ ኣሎ ኣበይቲ ሄክታራት ናይ ሕርሻ ቦታታት ከልምዕ ዝኽእል ማለት እዩ ስለዚ እቲ መንግስቲ ነቲ ዝርከቡ ገንዘብ ነቲ ሰሪሕዎ ዘሎ ዲጋ ዲጋ ኣብ ሓንቲ ኢንተርቪው ፕሬዚደንት ሳያስ ዝብላ ኣሎ እቲ ዲጋ ኮ ክንሪኦ ይኮና ወይ ክንቆፅሮ ኢልና ይኮና ሰሪሕና ኢሉ ክንጥቀመሉ ኢና ስለዚ እቲ ህዝቢ ናብቲ ዲጋ ዘሎ ቦታ ተኸደ ዝበለፀ ኢሉ ሕርሻ ትደሊ እንተ ኣለካ ምዕቡል ሕርሻ ክትገብር ዓበይቲ ሕርሻታት ፕሮጀክት ክትገብር ተደሊካ መንግስቲ ዲጋ ሰሪሕ ኣሎ ሂድ ኣብጥቁ ከይድካ ልምዓት ግበር ኢሉ ነይሩ እዚኣ ከም ዓባይ ከም ነጋቲቭ ኣብቲ ደንበ ተቃወምቲ ብብዙሕ ፕሮፓጋንዳ ተገይሩላ ነይሩ ሓቂ ግን ከም እዩ መስቲ መንግስቲ ዝገብሮ ዘሎ ፕሮጀክት ዝዋሰብ ፕሮጀክት ክትገብር ትክል ኣለካ ዲጋ ተሰሪሑ እንተሎ ከልሚዐ ኢልካ ከምቲ ሓደ ካብ ስዑድያ መፅኡ ዘምፃክልኩም ኣብዚ ከልሚዐ እንተልካ ኣብቲ ናይ ልምዓት ቦታታት ዲጋታት ተሰሪሑሉ ዘሎ ቦታታት ብኡ ባጀትካ ብኣብወረድካ ኣብኡ ክትሰርሕ ክትክል ኣለካ እምበር ንስኻ ኣብ ከባቢ ስመራ ኮፍ ኢልካ ዲጋ ከይተሰርሑ ከሎ ነቲ ተሰሪሑ ዘሎ ገዲፍካ ካልእ ቦታ ትደልተ ኣለካ እቲ መንግስቲ ዓቅሚ ክህልዎ ክእል እዩ ፕራዮሪታይዜሽን ስለ ዘለዎ ስለዚ በዚ ኮይኑ በቲ እቲ መንግስቲ ዝከኣሎ ይገብር ከም ዘለዎን ዓቅምታቱ ድሩት እዩ ግን ኣብቲ መሰረታውያን ኣገዳስነት ዘለዎም ዝበሎም ድማ ባጀት ኣውፅኡ ይሰርሕ ከም ዘሎ እዚ ከ እንታይ ዘርእካ ኮምፕሪሄንሲቭ ዝኾነ ቃልሲ ከም ዘሎ ወይ እውን ብኩሉ ዝተማለየ ወይ እውን ንኩሉ መኣዝናት ዝሓዘ ሓንቲ ቪድዮ ነይራ ኣብዚ ከርእየኩም ደልየ ዘለኹ ኣይሪል ሆፕ ይረክባ ይኸውን እቲ ዝግበር ዘሎ ስራሕሲ ብኩሉ ወገን ዝተዋደደ ምዃኑ ንክንፈልጥ ሪዎ ፀንሕኩም ኢኹም ንኣትክልቲ ከይተረፈ ኣብ ኤርትራ ስነቲ ኣትክልቶም ንባዕሎም ፀሓያዊ ፀዓት ገይሮም ካብ ጀነሬተር ብናፍታ ድኸይድ ጀነሬተር ወፂኦም እንታይ እዮም ዝገብሩ ዘለዎቶም ሓረሶት ምምላኣቶም ፀሓያዊ ፀዓት እዮም ዝጥቀሙ ዘለዉ ፀሓያዊ ፀዓት ዝጥቀሙ ኣለዉ ምክንያቱ እዚ እዞም ኣብ ኤርትራ ዘፍረናዮም ንሳቶም እዮም ዝሰርሕዎ ተሓደ ኣብ ኤርትራ ዓበ ዓወት ናይ ህዝቢ ኤርትራን ናይ መንግስቲ ኤርትራን ከዓ እንታይ እዩ እቶም ብኣይቲ ዝተመረቁ ኤርትራውያን ብሙላኣቶም እንታይ እዩ ፈጠራ እንዳመሃዙ ነዚ ፀሓያዊ ፀዓት ዝሰርሕዎ ዘሎ ካሳቶም እዮም ኣብ ኩሉ ቦታታት ስለዚ ከምዚ ንሪኦ ዘለና ከወዳልኩ ኢንቨስት ክትገብር ከለካ ናብ ሓደ ግራድ ድዩ ናብ ፋብሪካ ድዩ ፋብሪካ ድዩ ክትተክል ከለካ ኢንቨስት ተጋጊርካ እቶት ክትሓብሰሉ ክትክእል ኣለካ ዘይትሓብሰሉ ተዳኽንካ ግን እንታይ እዩ ኣብ ክሳራ ወዲካ ኣለካ ማለት እዩ መንግስቲ ኤርትራ ከዓ ነቶም ዘምሃሮም ብሙላኣቶም ዘምሃሮም ከዓኒ እንሆሎ ፍሪኡ ከዓ ረክበሉ ኣሎ እዚ ሕጂ ተዓብ ዓወት እቲ ንዑ መንግስቲ ኤርትራ ናይ ብሓቂ ደስ ዘብል እዩ እቲ ዝግበር ዘሎ ቀሲ ኢልካ ብኩሉ መዳይ ትሰርሖ ዝነበርካ መጀመርያ መሰረት ክትሃንፅ ከለካ ገዛ ክስራሕ ከሎ ሓዱሽ ፈላሶ ክስራሕ ከሎ ረእይዎ ንሓደ ዓመት ድዩ ዋላ ንክንደይ ዋርሕ ኣብ ትሕቲ መሬት ራይ ከኩዕቱ ከለዉ እንታይ እዚ ገዛ እዚ ክንደይ ትብል እቲ ትሕቲ መሬት ዝግበር እቲ መሰረት ትዝዓበየ እዩ ትሕቲ ቅርፂ ድማ ትዝዓበየ እዩ ኣይረኣየካን እዩ ክስራሕ ከሎ መዓት ገንዘብ እዩ ዝመፁ ኣይረኣየካን እዩ ንሱ ምስተነፅፈ እቲ ንላዕሊ ዝኸይድ ምዕባለ ኣዝዩ ቅልጡፍ እዩ ዝኸውን ስለዚ ኣብቲ መሰረታዊ ብዙሕ ነገር ግዜ ኣጥፊኦም ብዙሕ ሰሪሖም ኣለዉ ንኣብነት ቻይና ኤምባሲ ኣብ ኤርትራ ካብ ዘለዉ ኤምባሲታት እቲ እንኮ ኣወንታዊ ብዛዕባ ኤርትራ ፕሮጀክት ገይሩ ሓሳባቱ ዝገልፅ እንተሎ ናይ ቻይና ኤምባሲ እዩ ነዚ ፕሮጀክት እዚ ናይ ቻይና ኪላታት እዮም ሰሪሖሞ ተርዲኹም ኣለኹም ነዚ ናይ በለዛ ፕሮጀክት ዝሰርሑ ኤምባሲ ናይ ቻይና ኩሉ ግዜ ንፅቡቕን ሕማቕን ናይ ኤርትራ ቅድሚት ተሰሊፉ ቀዳማይ ድዛረብ እንተሎ እንታይ ስለዚ እንኳ ሓጎሰካ ህዝቢ ኤርትራ እንኳ ሓጎሰካ መንግስቲ ኤርትራ እናበለ ናይ ቻይና ሴፍኮ ዝበሃል ኦፕሬሽን መፂኦም ከም ዝገበርዎን ምሉእ ብምሉእ እቲ ፕሮጀክት ድማ ከም ዝሰርሐን ስለዚ ቻይና ናይ ልምዓትን ናይ ዕቤትን ናይ ቁጠባዊ ሽርክነትን መሓዘ እያ ክንብል ከለና ካብ ዜሮ ተበጊስና ኣይኮኑን ነቲ ስራሕካ ከስርሑልካ ዝኽእሉ ክሕግዙካ ዝኽእሉ ክምህሩካ ዝኽእሉ ንቅድሚት ክወስዱካ ዝኽእሉ ቴክኖሎጂካዊ ይኹን ካልእ ብቅዓት ከውርሱ ዝኽእሉ ሃገር ስለዝኾኑ እዮም ናይ ብሓቂ ድማ ዝሕጉስ እዩ ህዝቢ ኤርትራ ድማ እንኳ ሓጎሰካ ብፍላይቲ ኣብ ከባቢ ስመራ ኣብ ስመራ ዝቕመፅ ዝነበረ እንኳ ሓጎሰካ ክንብሎ ንደሊ ካልእ ህዝቢ ኤርትራ ድማ ኣኣቦቱ ድማ ከምኡ ዓይነት መፍትሒ ንክረክብ
አብ ኩሉ ከተማታት ኤርትራ ዘሎ ድማ ከሞ በብግዚው መፍትሕ ክግበረሉ ምክንያቱ ኤሌክትሪክ ማለት ገለ ካብቶም መሰረታውያን ነገራት እዩ። ምናልባት ምስማይን መግብን ኣየር እንተዘይቆፀርካዮ ድሕሪዮም ድሕሪ ኢሉ ክመፅእ ዝኽእል ንኩሉ ንጥዕና ካድዩ ንካልእ ንካልእ ዓብይ ኣበርክቶ ዘለዎ ባእታ ናይ ምዕባለ እዩ። ብዘይ ኤሌክትሪክ ካልእ ምዕቡል ቁጠባ ክትሃንፅ ብፍፁም ዘይሕሰብ እዩ። ስለዚ ኤሌክትሪክ ውሑስ ብርጉእ ዝኾነ ኤሌክትሪክ ክልወካ ክኽእል ኣለዎ ነቲ ካልእ ኢንዱስትሪ ድዩ ካልእ ቴክኖሎጂ ድዩ ካልእ ቁጠባ ንክትሓስብ እንኳ እዚ ናይ ኤሌክትሪክ ስጉምታብ ዝበፅሐ ህዝቢ ኤርትራ ድማ ቀስ ብቀስ 2024 ናይ ዓመቶ ፅቡቅ ኮይና ኣላ። ቀስ ብቀስ ድማ እቲ ኩነታት ኣብ መንገዱ እናሃረበ ዕላማታቱ እናሃረመ ናብ ፅቡቅ ገፂ ይኸይድ ኣሎ። ሓሳዳት ናይ ኤርትራ ሕማቅ ናይ ኤርትራ ዝደልዩ ዝነበሩ ክፋ ናይ ኤርትራ ዝደልዩ ዝነበሩ ድማ ሕፃ ቆርጢሞም ይትረፉ ድንጋፀ የብለይ ናብ ልዕሊ እዮም። ኤርትራ ክትርመስ ኤርትራ ንታሕቲ ክትወርድ ክትወድቕ ክትጠፍእ ጥራይ ዝምነዩ ዝነበሩ ክፋእ ናይ ኤርትራ ነዚ ቪድዮ እዚ ሸር ክገብርዎ ይኮኑን ኤርትራ ናይ ኤሌክትሪክ ልቹ ዘይብላ ዓዲ ዝብሉ ዝነበሩ ሕጂ ደርፊ ስለትበላሸወሎም እታ ፕሮፓጋንዳ ክትበላሸወሎም እያ እንታይ ክብል እዮም ሕጂ ካልእ ክደልዩ እዮም። ኣይዶኖ እቲ ልቺ ምናልባት ናይ ዲጋ ዘይኮነ ክብል እዮም ወይ ገለ ምክንያት ክፈጥሩ እዮም። ምክንያቱ ጠጠው ክብሉ ይክእሉን እዮም። ናይ ብሓቂ ድማ እንኳዕ ሓጎሰት ህዝቢ ዝግብኦ እዩ። ካብዚ ንላዕሊ እውን ይግብኦ ናይ ሂወብ ቀስ እናበለ ኩሉ ሽግራቱ ተፈትሑ ህዝቢ ናብ ፅቡቅ ነገር ክኸይድ ንሕና ድማ ናይ ኣወንታ ናይ ሃገርና ክሕጉሰና ይግባእ። ብፅቡቅ ናይ ሃገሩ ዘይሕጎስ ድማ ሓሳድ ጥራዩ ዝብሎ ኣነ ሓሳዳት ድማ ድሌቶም ይኹኑ። ህዝቢ ኤርትራ ግን ናብ ፅቡቅ ገፁ ይኸይድ ኣሎ። ናይ ሎሚ ኣርእስቲ ኣብዚ ክውድየ ላይክ ምግባር ስፖርት ምግባር ደገፍኩም ኣይተቋርፁ ኣባላት መንበርስ ናይዚ ቻነል ኩኑ እናበልኩ ናይ ሎሚ ኣርእስቲ ኣብዚ ክውዳልኩም እየ። ብዛ ጥዕምቲ ደርፊ ክጋትፈኩም ጎይታ ገድሊ ኣንታ ጎይታ ፍና ኣነ እንቴልካ ሳይኮነን ንትዕና ዘንግፍትሒ ዘቕናዓካ ኸምቕና ኣነ የበን እንታ ንኸሳስካ ጎይታ ገድሊ ኣንታ ጎይታ ፍና ኣነ እንቴልካ ኣይኮነን ንትዕና ዘንግፍትሒ ዘቕናዓካ ኸምቕና ኣነ የበን እንታ ንኸሳስካ ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመመሳ ኣነንቴልካ ሎሚ ማዓስ ኮይኑ ኣሳ ተፋሊምካ ንዲኻ ብብረት መፍራሳ ስዒርካ ዮም ዲኻ ብውሽጢ እንድደገ ሓቅናት ክዓቢ ኣነበ ተሓቀ ኣንተ ሓደ ልልቢ ኩሉናት ክዓቢ የብሉን ኣበሳ ጓዝ ከመንበሳ ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝ ከመንበሳ